መርሓባ ወዚ። ሸር በሎ እስከ፣ ሰላም ሰላም፣ ሸር በሎ ናብ ኩሉ ክበጽሕ። ላለየ ላለይ፣ ወላለየ ላለይ፣ ወላለየ ላለየ፣ ረስዓኒ ትበይ። መርሓባ ወዚ። ሸር በሎ እስከ፣ ሰላም ሰላም፣ ሸር በሎ ናብ ኩሉ ክበጽሕ። መቐሪ፣ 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 መቐሪ። ሞያ፣ ኣሽር ሞያ፣ ሞያ። ሰላም፣ ሰላም በርሀ። ነዚኣ ክሳይ ግበሮ፣ ሳብስክራይብ፣ ሸር ሓግዝዎ። ንኹሉ ሰብ ምሕጋዝ ጽቡቕ እዩ። ባይ ዘ ወይ፣ ሎማዓንቲ ኣገደስቲ ነጥብታት ኣለዋኒ። ምስ ዝኸይድ ዘሎ ህሉው ኩነታት ናይ ኤርትራን፣ ናይቲ ልሕቲት ህዝቢ ኤርትራን ናይ ህዝቢ ትግራይን፣ ብዓብዩ ኸኣ ኣብ ልዕሊ ህዝቢ ትግራይ ወይ ከኣ መንእሰያት ተጋሩ ዝወርድ ዘሎ በቶም ኣኽረርቲ ኣምሓሩ ወይ ከኣ ህዝቢ ኣምሓራ፣ ሎማዓንቲ ቁሩብተይ ፍትሽ ፍትሽ ክነብል ኢና። ቅድሚ ኩነት ግን እቶም ኤርትራውያን ትበሃሉ ብምሉእኹም ደገፍትኹም ተቃወምትኹም ጸሎት የድልየኩም ስለ ዘሎ ክትዕጠኑ ስለ ዝግባኣኩም፣ እዛ ጴንጤ እዚኣ ኸኣ ይዓጥኖም እየ ስለ ትብል ዘላ፣ በዚኣ ክዓጥነኩም እየ። ሪባካታላማሃቶለቤጋዳዳላላላላቦስ። ናይ ዕረፍቲ ዘመንኪ እዩ። መልስልና ሓፍተይ ብርኽቲ። ካብዛ ሰዓት እዚኣ ድቃስኪ ክጥዕም እዩ። ብጣዕሚ ፍሉይ ዝኾነ ክብደት ኣባኺ ክርኢ ጸኒሐ። ብኸመይ ጓል ዲኻ ወዲ ኢለ ክሓትት ዝጸናሕኩ። ሪፓራማ ኮቶ ሬባ ጋዳ ላባ የሬጋ ታማ ሻባ ካታ ራባ ሶቶ ለባ ካቲ ኤለ ቤጋቲ ኤነመ ካታ ራባ ኮቶ ሬበ ጋዳ ላማ የረጎቶ ለባ ሳላ ባባ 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 ሪባ ሃታና ማሳራ ባባ ባባ ባባ። ኣብ ልዕሊ ሓፍተይ ግን ሕጂ ኩሉ ትንዓ። እንታይ እዚ? እዞም ጴንጤ ሓደ ሓደ ግዜ እንድሕር ዳ ናይ ብሓቂ፣ እቲ ጸሎት እዩ፣ ናይ ብሓቂ ናይዛ ሰበይቲ ጸሎት ተኾይኑ፣ እቲ ቋንቋ እኮ ኣነ እቲ ቁንቁኛ ካበይ እዩ መጺኡ? ካብ ቶራቦራ ድዩ መጺኡ? እንታይ ዓይነት ቁንቁኛ እዩ ክፈልጦ ኣይክእልን እየ፣ ዋላ ሓንቲ ፍልጦ የብለይን። ግን ናይ ብሓቂ ጸሎት ዘድልዮ ሕብረተሰብ ኣብዚ ዓለም ተልዩ ተኾይኑ ኤርትራዊ እዩ። ካበይ ኣትሒዝካ ማለት እዩ። ጸሎት እዩ ዘድልየና ዘሎ። ሕጂ ከም በዓል ከምዛ ሰበይቲ እዚኣ ሻንክኒኒኒኒ መናናናናና ዋየየየየየየየየ ሃመናናና ክትብል ከላ ንዓኻትኩም ነቶም ኤርትራውያን እዩ፣ ንዓኻትኩም እዩ ጸሎት ዘድልየኩም ዘሎ። ምኽንያቱ ክጽለየልኩም ዝግባኣኩም ሕብረተሰብ እዩ። ንስኹም ካብ ንቡር ወጻኢ ትኸዱ ህዝብታት ስለ ዝኾንኩም፣ እዚ ጸሎት እዚ ንዓኹም እዩ ዝምልከት፣ ንኻልእ ኣይኮነን። እዞም ጴንጤ ሓደ ሓደ ግዜ ከም በዓል ሙስ ቶማም፣ ካብ ሰማይ ማና ወርደክሎ፣ ፍኒስትራኺ ገንዘብ ብገንዘብ ክመልእ፣ ክፈትዮ እቲ ፍኒስትራ፣ ሓፍ ኣብልዮ ገለ ክብል ከሎ፣ ነዚ ህዝቢ እዚ ብኸምኡ ዓይነት ተታልሎ እንተኾንካ፣ እሱ እዩ። ካልእ ነቲ፣ ካልእ ዋላ ሓንቲ ክንብል ኣይንኽእል ኢና። ስለዚ ጸሎት የድልየኩም ኣሎ፣ ቤተክርስትያን ኬድኩም ተጸለዩ፣ ገለ ግበሩ፣ ገለ ግበሩ። ብኣፍካ ኣይኮነን። ኣነ ጻዕዳ ዓለባ ጌርካ ምስዞም ናይ ኦርቶዶክስ፣ ተካ፣ እንታይ በለ ተካ፣ ምሸት ኣቦኻ ምስ ገሸ ትብሉ፣ ምሸት ምሸት ከኣ ናይ ሸጣውንቲ ስራሕ ትሰርሑ፣ ደም ሰብ ክብላዕ ከሎ፣ ሰብ ክቕተል ከሎ እምባሕ ትብሉ፣ ዊስኪ ትሰትዩ፣ ኣብዚ መጺኹም ከኣ ንዓይ ክርስትያናዊ እየ፣ ኣነ ሃይማኖት ኣለኒ ኣይትበሉኒ። ሃይማኖታዊ ከምኡ ዝገብር ርእየ ኣይፈልጥን እየ። ሃይማኖት እንድሕር ደኣ ንስርቂ፣ ንምጥፍፋእ፣ ንሓሶት፣ ንዳንኬራ፣ ንሓደ ስርዓት ዝድግፍ እንተኾይኑ፣ እዚ ሃይማኖት ኣይኮነን። ሃይማኖት ናይ ህዝቢ እዩ። ንህዝቢ ክጉስጉስ ኣለዎ፣ ስለ ሰላም ክዝምር ኣለዎ፣ ንዝተጎድአ ሕብረተሰብ ከጸናንዕ ክኽእል ኣለዎ። ኣነ ከምኡ እየ ሃይማኖት ዝፈልጦ። ሃይማኖት ዝበሃል ከምኡ እዩ። እንተ ንስኻትኩም ግን ሰባት እናተቐተሉ ውስኪ ትሰትዩ። በቲ ሓደ ሃይማኖት እዮም እንዳበልኩም ከኣ ኣገልገልቲ ስርዓት ናይቲ ኣብ ኤርትራ ዘሎ ስርዓት ትኾኑ። ከመይ ደኣሉ እቲ ሃይማኖትኩም? ስለዚ ህዝቢ ኤርትራ እንዳመተ ንሞት ዝፈርሕ ሕብረተሰብ ዝጽልየሉ መን እዩ? ናይ ኢሳያስ ጸሎት ጥራሕ እዩ ዝሰምዕ። ኢሳያስ ኣብ ቴሌቪዥን ሓንቲ ግዜ ኣብ ዓመት፣ ክልተ ግዜ ኣብ ዓመት ክመጽእ ከሎ፣ ዝኸበርኩምን ዝኸበርክን ክብል ከሎ፣ ሽዑ እቲ ዝነበረኩም ናይ ጋኔን ተኣምር ኩሉ ወጸልኩም። በኒኑ፣ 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 ተሃንኩም ትወዱ፣ ሽዑ ቡንኩም ትሰትዩ፣ በረካ ካልኣይቲ ዶ ሳልሰይቲ፣ ራብዓይቲ፣ ሻድሸይቲ እንዳበልኩም፣ ተሃንኩም ትውዱ ማለት። ስለዚ ጸሎት የድልየኩም ኣሎ፣ ክቡራት ኣሕዋት። ኣነ ናይ ብሓቂ። ካልእ እንታይ እዩ? ካልእ እንታይ እዩ? ሓደ ቶርማስ ኣሎ፣ ሮቤል ዝበሃል፣ ኣብዚ ጀርመን ሲ፣ ኣብዚ ጀርመን እዩ። እንድዒ ኣቦኡ ከም ስውእ እዩ ዝቖጽሮ ኣቦኡ። ኣቦኡ ኣብ 79 ካብ 80 እዩ ተቐቲሉ፣ ብህዝባዊ ግንባር ተቐንጸለ እዩ። ሕጂ ኣነ ወዲ ስውእ እየ ዝብል ነው። ድሓር፣ ብሰውራ ገይሩ ብገለስ መጺኡ ኣብታ ጎዳይፍ ክንደይ ዓመት ድዩ 2 ዓመት ተቐሚጡ፣ ሓደ ሓረስታይ እዩ። በቲ በዓል እንዳ ዓለባ እዩ ዝቕመጥ ነይሩ፣ ሰብ ከማን ኣይፈልጦን እዩ። ኣብዚ መጺኡ ወዲ ኣስመራ ገለ እዩ ዝብል። ሕጂ ብዛዕባ ተጋዳላይ ምስ ዝኸደ ተጋዳላይ እዩ ዘሚሩ ነው። ተጋዳላይ እንዳበለ እዩ ዝዝምር። እቲ ተጋዳላይ ትርጉሙ ኣነ ዝፈለጦ ኮይኑ ይስምዓኒ ሮቤል። ተጋዳላይ እንድሕር ደኣ በዓል ሮቤል ዝገጥምሉ ዝዝምርሉ ተኾይኖም፣ እቲ ተጋዳላይ ኣብ ሕስረት ዓለም እዩ ዝኣቱ ዘሎ እምበር፣ ናይ ብሓቂ ንተጋዳላይ ክዝምረሉ ከምዚ ኢልካ ኣይከኣል። ራእይዎ፣ ምስ ዝኸረ ኢኻ፣ ምስ ዝኸረ። ተጋዳላይ። ተጋዳላይ። እቲ ተጋዳላይ። እወ፣ እቲ ተጋዳላይ። እታ ተጋዳሊት። እታ ተጋዳሊት። ንገደል። ንገደል። ብገደል ጸደፈት። ገደል ጸዲፋ ሃገር ዘድሓነት። ንዓ፣ ሙሽሙሽ፣ ሙሽሙሽ፣ ሙሽሙሽ። ሕጂ ተጋዳላይ በዓል እዚ ክዝምሩሉ ምስ ጀመሩ እዩ እቲ ክብሪ ናይ ተጋዳላይ ኣብቂዑ ማለት እዩ። ተጋዳላይ ሲ ትርጉም ተጋዳላይ ኣይፈልጦን እዩ ሰብ እዚ። እቲ ተጋዳላይ ዝብሎ ዘሎ መን ምዃኑ ይፈልጠን ኣሎ። ሮቤል ኣቦኡ ካብቶም ኣቦኡ ተቖጺዩ ዝመጸ እዩ። ኣቦኡ ንገድሊ ወጺኡ ተቖጺዩ ዝመጸ ሰብ እዩ። ሕጂ ነቦኡ ብስዉእ ስለ ዝፈልጦ፣ እቲ ኦርኒክ ብስዉእ ስለ ዝሓለፈ፣ ከም ተጋዲሉ ናጽነት ዘምጽኣሉ ገይሩ እዩ ዝሓስቦ፣ ዝምሽሙሽ። ኣይፈለጠን ግን ምስቶም YPFDJ ኣብ ጀርመን ኣብዚ መፅእ ገለ መላለስ ኣብዚ ሓፍቲ ድያ ዋላ ድዩ ኣብዚ መላለስ ነይሩ ኣብዚ ኣምስፎርት ዝበሃል ቦታ። ሕጂ እንታይ ክብል ደልየ ኣነ፣ ሰባት ሓደ ሓደ ግዜ ነቲ ትርጉም ተጋዳላይ ዘይፈልጥዎ ንክብሪ ተጋዳላይ ይህስስዎ ከም ዘለዉ ኣይርድኦምኒ። ተጋዳላይ በዓል ከምዚኣቶም ድሕር ደኣ ገጢሙሎም፣ ኣነ ሮቤል ኣነ ብዓቕመይ ማለት እዩ፣ ብዓቕመይ ነቲ ገድሊ ሓደ ሲሶ ኣልዒለሉ እንዴ፣ ሓደ ሲሶ ክብል ዝኽእል፣ ምኽንያቱ ገዲም ተጋዳላይ ኣይኮንኩን። ብዓቕመይ ግን እቲ ዝግበር ገይረ። ሮቤል ንዓይ ገጥመላ ኣይደልን እየ። ናተይ ውዕሎ፣ ናተይ ጅግንነት፣ ናተይ ኩሉ ነገር በዓል ሮቤል ድሕር ገጢሞምለይ ኣነ ይኸብር ዘይኮንኩ ይሓስር እየ ዘለኹ። ብዓብዩ ከዓ እቶም ዞባ ቃዛ ንዓይ ገጥሙለይ ኣይደልን እየ። ዞባ ቃዛ ግጥሚ ናታቶም ናይ ዞባ ቃዛ ኩሉ ግዜ ናይ ኣምልኾት እዩ፣ ናይ ኣምልኾት እዩ። ንሓዎም እንድሕር ደኣ ንእሳያስ ኣብ ሓደ ፋሚሊ እንድሕር ተቃይሙ፣ እሳኻ ንሃና ዓሌት ኣይኮንካን ውፃእ እዮም ዝብሎ። ውፃእ፣ ንሃና ዓሌት ኣይኮንካን ንስኻ። ንእሳያስ ዝቃወም ዓሌት የብልናን። ንእሳያስ ዝቃወም ፋሚሊ የብልናን። ስለዚ እሳያስ ዝዘመሮ መዝሙር ተዘሚርካ ፅቡቕ፣ እንተዘይኮይኑ ግን ኣኺሉካ። ትማልሲ ኣብ ገሸ ነይረ፣ ኣብዚ ወፅየ ነይረ፣ ካብ ሮተርዳም ወፅየ ነይረ ምስ ዓርከይ ምስ ወዲ ሃይለ። ሕጂ እንታይ እዩ፣ ክልተ ዞባ ቃዛ እዮም መፂኦም። ንኣጋጣሚ ኣብ ሓደ ባር ኮፍ ኢልና እንዳዕለልና ከለና መፂኦም። ሕጂ ክነዕልል ምሳኹም ዕልሉ በልገ። እቲ ሓደ ስታይ ይብለንስ፣ እንዳፈለጥኩሲ ኢሳያስ ኣፈወርቂ ዲክታተር ከሎ እንዳፈለጥኩ ንስድራ ቤተይ ከሐጉስ፣ ሕጉስ ዘይኮንኩ ብውሽጠይስ ንስድራ ቤተይ ከሐጉስ ይቃወም ነይረ ኢልኒ። ራእዩ ሕጂ እንዳፈለጥኩ ኢልኒ። እንዳፈለጥኩሲ ኣነ እንዳፈለጥኩ ኣነ ነፍሰይ እቲ ኣብ ኤርትራ ዘሎ ስርዓት ዲክታተር ምዃኑ እንዳፈለጥኩሲ ንስድራ ቤተይ ከሐጉስ ክብል ወይ ንኢሳያስ ከሐጉስ ክብል ይቃወም ነይረ ን20 ዓመታት። ኣብ መጨረሻ ግን እዛ ኢትዮጵያ ምስ ከዳ፣ ኢሳያስ ኢትዮጵያ ከይዱ ንሕና ሓንቲ ሓደ ሃገር ኢና ምስ በለ ግን ወዲየ ምስኡ ገለ ኢልና። ብዝኾነ ከምዚኦም እንዳፈለጡ እንዳተሰቃዩ ብልቦም ሕጉሳት ዘይኮኑስ ንኢሳያስ ከሐጉስ ኢሎም ይድግፎ። That's why ደንቢያ ርእስ ጥንቢ ዞባ ቃዛ ዝበልኮም ብኸምዚ እዮም። ኣነ ዘይሕጎሰሉ መኣዲ፣ ኣነ ዘይሕጎሰሉ መድረኽ ከመይ ገይረ ንሰባት ከሐጉስ ኢለ ይድግፍ? ንሓደ ሰብ ክተሐጉስ ኢልካ ሃገር ይሽየጥ፣ ንሓደ ሰብ ክተሐጉስ ኢልካ ሃገር ከም ዝውደቕ ጌጋ እዩ፣ ጌጋ ተኣምር እዩ። ሕጂ ከምኡ እዮም በዲሎምና ዘለዉ። ኣብቲ ፋሚሊ እንድሕር ደኣ ተቃዋማይ ኣልዩ ተኾይኑ ካብቲ ዓሌቱ ክወፅእ ክእል ኣለዎ። ውፃእ እዮም ዝብሎ። ንስኻ ናህና ዓሌት ኣይኮንካን። እንድሕር ትቃወም ኣለኻ ተኾንካ ዓሌትና ኣይኮንካን። ክትድግፍ ጥራሕ እዩ ዘለካ። ይኽፋእኻ ምረርካ። ኢሳያስ ኣፈወርቂ ስጋ መጨረሻ። ኢሳያስ ኣፈወርቂ ሪኢኹም ኢኹም እንታይ ከም ዝገብራ። ሕጂ ግዜ ካብ ግዜ ናብ ግዜ፣ ግዜ መምህር ስለ ዝኾነ፣ እቲ ግዜ ከምህረና ስለ ዘሎ፣ ናብ ነብሮ ነገር የለን። ውዒልና ሓዲና ግን ሓደ ነገር ክነግረኩም ኣነ፣ እዛ ሃገር እዚኣ ሰብ ኣለዋ። እዛ ሃገር እዚኣ ሰብ ኣለዋ። እዛ ሃገር እዚኣ ቀያሕቲ ወዲቖምለ። እዛ ሃገር እዚኣ ክንደይ ጀጋኑ ሓሊፎምለ። ደሞም ደም ከልቢ ኣይክኸውንን። ጽባሕ ንጎ መን እንታይ ኣበይ ንመን መኣስ ክንተሓተት ኢና፣ ሕሳብና ክንገብር ኢና። ኣነ ብዛዕባ ኤርትራ ዝሓስበሉ ምኽንያት ዋላ ሓንቲ የብለይን፣ ነጊረኩም እየ። ኣነ ካብ ብዛዕባ ኤርትራ ዝሓስብ ብዛዕባ ህዝቢ ትግራይን መሬት ትግራይን ምሕሳብ ይሕሸኒ። መሬት ትግራይ መሬተይ ኣይኮነን። ኣነ ስደተኛ እየ ኣብ ትግራይ፣ ግን ብዛዕባ እዚ ህዝቢ ምሕሳብ ይሕሸኒ ንዓይ። ምኽንያቱ ንቡሩ ዝኣምን፣ ንቡሩ ዝፈልጥ፣ ንመንነቱን ክብሩን ዝወድቕ ሕብረተሰብ እዩ ህዝቢ ትግራይ። ንቡሩ ዘይፈልጥ፣ ንመንነቱን ክብሩን ኣውዲቑ ኣሕሊፉ ዝህብ ብጥባሮ ትፉኡ ልሒሱ ዝመፀ ህዝቢ፣ ህዝቢ ኤርትራ እዩ። ዕድሜና ሙሉእ ተቓሊስናሉ፣ ዕድሜና ሙሉእ ጎይናሉ፣ ዓሌትና ፋሚለና ተሪፉ ዘኽቲምና፣ ነዚ ሕብረተሰብ ካብ ትቃለሰሉ፣ ነዚ ሕብረተሰብ ኣኺልካ ገጡ ቱፍ ትብለሉ፣ ካብ ሓደ ኤርትራዊ ጠምዩ ካብ ተልዕሎ፣ ንሓደ እንታይ እሞ ክብለኩም እየ፣ ንሓደ ከልቢ ጠምዩ ንዓ፣ ንዓ፣ ንዓ ኢልካ ባኒ ትድርብየሉ፣ ንዑ ተድሕን ሕሸካ። ክትኣምኑ ዘይትኣምኑ፣ ኣነ ዘለኹዎ ሕጂ ናይ መጨረሻ በፂሐ እየ ዘለኹ። ካብ ኤርትራዊ ሓሚመ፣ ኤርትራዊ ደኺመ፣ ኣነ ባይ ዘ ወይ እንታይ ድዩ፣ እታ ኤርትራ ትበሃል ኣነ ካብ ሓንጎላይ ኣውፅኤያ እየ። እታ ኤርትራ ትበሃል ሃገር ካብ ሓንጎላይ ኣውፅኤያ እየ ኣነ። ብሕጂ ብዛዕባ ኤርትራ ሓሳብ የብለይን። ብዛዕባ ህዝቢ ኤርትራ፣ እቲ ዝኣምነሉ ህዝቢ፣ ነቲ ህዝቢ ክሓሊ፣ ነቲ ህዝቢ ሽግር ንኸይወርዶ ክቃለስ እየ። ብዛዕባ እዛ ሃገር እዚኣ ግን already is done። ቅድሚ ሕጂ ኣያታትና ዝወደቑላ፣ ንሕና ንእስነትና ዝበለናላ፣ ካልኦት ኢሊት ንኽጥቀሙላ ነዛ ሃገር እዚኣ ዝጎየናላ ይኣክል እዩ። ብዛዕባ ኤርትራ ዝሓስብ ሰብ ተልዩ ተኾይኑ ንኤርትራ ዘይፈልጥ እዩ። ብዛዕባ ኤርትራ ዝሓስብ ተኾይኑ፣ ኤርትራ ሰብ ክትጠልብ ከላ ከዲዑ ወልደ ገባ ኮይኑ ዝኣተወ ወይ ኣንድነት ኮይኑ ዝኣተወ፣ ሎሚ ሕሉፍ ኤርትራዊ ኮይኑ ተወቂጡ፣ ሓንሳብ ጥባሕ ጥባሕ መፁና በዓል ኣባ ጃማ፣ ዓርክባ ገሪማ፣ ነዚኣቶም ሕሉፋት ኤርትራውያን ኮይኖም፣ ብዛዕባ ኤርትራ፣ ብዛዕባ ኤርትራ፣ ኣበይ ዘላ ኤርትራ? ኣበይ ዘላ ኤርትራ? Hell no! ኤርትራ ኣብ ገደል ተኸይላ ኣትያ፣ ኣብ ዘይትወ ዘሎ ዓዘቕቲ እያ ኣትያ። ኣነ ብዛዕባ ህዝቢ እየ ዝሓስብ። ህዝቢ ኸዓ፣ ህዝቢ ብህዝቡ ነቲ ንማንነቱን ክብሩን ዝወድቕ ህዝቢ እንተኾይኑ ጸላኢ እዩ ዝፈልጥ ተኾይኑ ንዕኡ ኣብ ጎኑ ኣለኹ። እዚ ስቕ ኢልካ ኣብ ዋንጣ ንኤርትራ ዘይትፈልጣ ሕሉፍ ኤርትራዊ ትኸውን፣ ገለ ትኸውን፣ ገለ ትኸውን፣ ኣብዚ መጺኻ ንሰባት ክተደናግር፣ ባይ ዘ ወይ፣ ውጽኢቱ ዓማጺ ህዝቢ፣ ዓማጺ መራሒ እዩ ትፈጥረሉ። ህዝቢ ኤርትራ ዋግኡ እዩ ከፊሉ፣ ረኺቡ ዘሎ። ኢሳያስ ኣፈወርቂ ጽቡቕ ገይሩ ጸሚቕዎ ኣሎ። ጋና ክጸምቆ እዩ። I love that። ኣነ ኣብ ጎኒ ኢሳያስ ኣለኹ ኣብሎም እንዳሃር። ኢሳያስ ዝገበሮ ይኹን ግበር፣ ነዚ ህዝቢ እዚ ክብረት ስለ ዘየፍትዎ ክድግደግ ኣለዎ፣ ክቕጥቀጥ እዩ፣ ክሕረድ እዩ፣ ክጉመድ እዩ። እታ ናይ መጨረሻ ሎማዓንቲ ዘንባዕትኒ ማለት እዩ ኣብ ህይወተይ። እታ ሎማዓንቲ ዘንባዕትኒ ሓንቲ ትግራወይቲ፣ ሓንቲ ትግራወይቲ ጓል ዓዲ ግራት እያ። 11 ክፍሊ እያ ገዲፋቶ። ኣብ ትሕቲ ታንኪ ኮይና፣ ምስ ብጾታ ኮይና ሰለስተ ታንኪ ቃጺላ፣ ኢዳ ተቖሪጻ። ንኽብራ ንሃገራ፣ ንኽብራ ንሃገራ። ትግራወይቲ ረ፣ ትግራወይቲ ጓል ተንስተይትን ኤርትራዊት ጓል ተንስተይትን ኢና ሕጂ ክነወዳድር ናይ ዘመንና። እዘን ናይ ሎም ንሪአን ዘለና ተጋሩ ንኽብረታትን ምስ ኣያታተን ኮይነን ታሪኽ ሰርሓ። ታሪኽ ሰርሓ፣ ተኣምር ታሪኽ። ስጋብ ኣብ CNN፣ ዓንቶይ ኣብ CNN ከምጽዋ ርእየዮም ነታ ቆልዓ። እታ ኢዳ ተቖረጸት፣ ሰለስተ ታንኪ ቃጺላ፣ ኣቃጺልክያ ኢሎም ብዙሕ ተቃውሞታት ኣጋጢምዋ፣ ግን ጅግንነት ናታ፣ ጅግንነት ናታ ምስ ኣሕዋታ ወዓሩ ኮይነን። ኤርትራውያን ደቂ ኣንስትዮ ንርኣየን በሉ። ንርኣየን በሉ፣ ኤርትራውያን ጓል ተንስተይቲ። እቲ ዘሕዘነኒ ብህይወተይ ሓፍተይ ንዓይ ናይ ኣምሓራ ክዳን እንዳሓጸበት እሞ ወተሃደር እያ። ገሊኦም እንታይ ይጽሕፉ ነይሮምስ፣ ኣብ መዓስከር ከይዶም ኣምሓሩስ ክዳውንቲ የሕጽብወን ኣለዉ። ኣብ መዓስከር ኣይኮነን፣ ምስ ሰራዊት እየን ዘለዋ። ኣብ ሰራዊት እየን ዘለዋ። ኣብ መዓስከር ኣይኮነን። ኣብ መዓስከር ኣይኮነን። ሕጂ ንኺድ። ራእይዋ እዚኣ እያ ኤርትራውነትኩም። ኤርትራውነትኩም ራእይዋ፣ ስምዕዋ። ስምዕዋ ጽቡቅ ጌርኩም። ልብስ ያጸባ ጎበዝ። ካላሎ። ካላሎ። ክዳን ካላሎ። ክዳን? ወዲካ? ወዲካ? እወ፣ እወ፣ ወዲካ። ኣብ ዘበን መን፣ ኣብ ዘበነ መን እዩ እዚ? ዘበነ መን? ሓፍቲ ጆን ብላክ ሓጻቢት ሓደ ኣድጊ፣ ሓደ ድርባይ ኣድጊ ኣእዱግስ ንኣሕዋትና ክዳን ክሕጽብወን ኣብ ዘበነ መን እዩ? ነዚ ክገብሩ ኣምሓሩ መን ኣፍቂዱሎም? መን ኣፍቂዱሎም? እስኹም ኣቱም ዘባ ቃዛ፣ ኣቱም ደናቑር፣ ብሰንክኹም ሓሲርና፣ ክብረትና ተጋሂሱ። ኣዋልድና መዝሓሊ ናይ ኣምሓሩ ኮይነን ክዳውንቲ ሓጽባ ኣለዋ። ጽባሕ ንግሆ ኸኣ ዒሉታት ሒዞምልኩም ክመጹ እዮም። ቻው በሎ ንዓወሽ በሎ፣ ከላሽን ተኣኽሎ ኢልና ዘውጻእናዮ 91፣ ሕጂ ኸኣ ኣዋልድና ፍረ ሒዙ ጽባሕ ንግሆ ኣቦኡ መን እንታይ ኢለ ጌታቸው በቀለ ኣድማሱ ገለ እያ ክትብለኒ። እዚ ኤርትራውነትና ራእይዎ። ኤርትራውነትናስ ስጋብ ክንደይ ሓሲሩ ኣሎ። ንዓኻትኩም ኣይርድኣኩም ንኸውን። ንዓይ ግን ድቃስ ይኸልየኒ። ኤርትራዊት ሓፍተይ ሓጻቢት ናይ ኣምሓራ ዝበለየ ክዳን ክትሓጽብ፣ ድሕሪ ምኽዳን ምሕጻብ ከኣ ካልእ ኣሎ። ምኽንያቱ ኣምሓራ ኩሉ ግዜ፣ ምጥርን ስጋን እንተሂብካዮ መፍተት እዩ። ብዘይ ሰበይቲ ክድቅስ ኣይክእልን እዩ። ምግቢ እዩ። ምግቢ ስለ ዝኾነ። ጽባሕ ንግሆ ኸኣ ዕያል ሒዘናልና ክመጸ። ዘባ ቃዛ ዘምጽኦ፣ ራዛ ናይ ኣባሓዛ፣ ኣንስቲ ዘባ ቃዛ ዘምጽኦ ናይ ዘበናት ሕጂ ኸኣ ኣብ ንኣሽቱ ኣሕዋትና ንሪኦ ኣለና። በስመ ኣብ ወወልድ ወመንፈስ ቅዱስ ኢልኩም እቶም ክርስትያንነት ትኣምኑ ንነብስኹም ባዕልኹም፣ ንነብስኹም ባዕልኹም፣ ንነብስኹም ባዕልኹም ክሳይ ግበርዎ። ህረምዎ ንነብስኹም። ስጋብ ክንደይ ውድቀት ኣጋጢምኩም ከም ዘሎ ፍለጡ። ወዲቅኩም። ሓንቲ ኤርትራዊት ጓል ተንስተይቲ ንኣምሓራ ክዳን ክትሓጽብ፣ እሞ ኸኣ ብቋንቋ ዘይክእል ሓደ ጋላ ወዲ ጋላ ጽባሕ ንግሆ ወሊዱ ክመጽእ እዩ። ካብዚ ዝኸፍእ ነገር የለን። ኣነ ድቃስ እየ ስኢነ፣ ድቃስ። እዚ ኩሉ ዕድሜና ምሉእ ነዚ ኢና፣ ነዚ ተጋዲልና፣ ኣሕዋትና ሓጸብቲ ክዳውንቲ ናይ ኣምሓራ ክኾና። ኢሳያስ ከምዚ ገይርና፣ ንኽብርታትና ኣውዲቑ ሓስይዎ፣ ንኽብርታትና ናብ ኣምሓራ ሸይጥዎ፣ ሕሉፍ ሓሊፍኩም ካብቶም ዘባ ቃዛ፣ ኢሳያስ ኣፈወርቂ ዝበለ ወይ ሞት። ኢሳያስ በል ከምዚ ገይሩኩም። ኢሳያስ ንዓኻትኩም ኣይጠቐመኩምን። ኢሳያስ ኣውዲቑ እዩ ሓስይኩም። ክብርታትኩም፣ ታሪኽ ኣያታትኩም፣ ክብርታትኩም ኩሉ ተጋሂስዎ። ነዚ ኢና ኸኣ ንሕና ንቃወም ዘለና። ንዑ ዓገብ በሉ። በጃኹም ትጋገዩ ኣለኹም። ኢሳያስ ኣፈወርቂ ናይ ኤርትራውነት መንነት ኣይኣምንን እዩ። ኤርትራ ንምጽራይ፣ ኤርትራ ንምቕታል፣ ካልእ ተዘይኮነ ካልእ ዕላማ ዋላ ሓንቲ የብሉን። እንተስኻትኩም ግን ኢሳያስ ወዲ ዓድኹም መሲልኩም ኣዋልድኩም ረኣይወን ሕጂ። ኮማሮ ናይ ኣምሓሩ ኾና ኣለዋ። ናይ ኣምሓሩ ኮማሮ ኮይነንስ ክዳኖም ሓጽባሎም ኣለዋ። ጽባሕ ከኣ ሓደ ዒሉ ሒዛ ክትመጸኩም እያ። ምኽንያቱ፣ እታ ትግራወይቲ ጓል ተንስተይቲ ኢለኩም እየ። ትግራወይቲ ጓል ተንስተይቲ ኩሉ ግዜ፣ ንኽብርታታ ትወድቕ ኣላ። ንኽብርታታ ትወድቕ ኣላ። ኤርትራ ጓል ኣንስተይቲ እንታይ ትገብር ኣላ? ክዳን ኣምሓራ ትሓጽብ ኣላ። ጽባሕ ንግሆ ክጸንቅወን እዮም ጽቡቕ ገይሮም። እዚ ኢና ንርኢ ዘለና። ስለዚ ኣታ ህዝቢ ንስኻ ጸሎት የድልየካ ኣሎ። ገሊኹም ኣብ ጴንጠ እተዉ፣ ገሊኹም ኣብቲ ኦርቶዶክስኩም መላገጻ ኣቲኹም ጸሎት ግበሩ ንነብስኹም፣ ንነብስኹም ጸልዩላ። ብማይ ጌርኩም ተገጨዉ፣ ማይ ተሓጸቡ፣ ማይ ተገጨዉ። ብመልሓስኩም ንሕና ክርስትያን ኢና፣ ሃይማኖት ኣለና፣ ገለገለ ኣይትበሉ። ኣብ ዓለም እቲ ዝሓሰወን ብሓሶት ክብሪ ወሰን ዝጨበጠ ሃይማኖት ዘይብሉ ፌክ ሃይማኖት ሒዙ ዝኸይድ ህዝቢ ኤርትራ እዩ። ሃይማኖትኩም ርኢናዮ ኢና። እዚ ሎሚ ኣብ ትግራይ ዝግበር ዘሎ መንእሰያት ተጋሩ ብኻራ ዝቆርጾም ዘሎ፣ ዝሓርዶም ዘሎ ኣቕሽቲ ኦርቶዶክስ ዝበሃሉ ንሳቶም ዘሕለፍዎ መልእኽቲ እዩ። እዚ እቲ ሃይማኖትኩም። ነዚ ኢኹም ንዓና ትላገጹልና። ሃይማኖት ኣለና፣ ሃይማኖት ኣይትተንክፍ ገለገለ። ኣበይ ዘሎ እቲ ሃይማኖትኩም? ሃይማኖት ዘለዎ ሕብረተሰብ ዶ ሰብ ይሕረድ ድዩ? ንሰብ ንጤል ንበጊዕ ኣብ ኣውደ ዓመት ክትሓርዳ ተደሊኻ ንደርሆ ብኻራ ተኸስና እምበር ንሰብ ዶ ብኻራ ክስተን እዩ? ብኻራ ክስተን? እዚ እቲ ሃይማኖትኩም? ዲያቆን ኣቕሽቲ ኣምሓራ ዘምፅዎ ጠንቆልዎ ጥንቆላ፣ እዚ ኣብ ኤርትራ ዘሎ ሓደ the same shit እዩ። እንታይ ለውጢ ኣለዎ? እቲ ኦርቶዶክስ ኦርቶዶክስ እዩ። ናይ ኢትዮጵያን ናይ ኤርትራን ሃይማኖታት ኣብቲ ቋንቋ ናይ ኣምሓራ ይፈላለ፣ ከም ትግርኛ ምስ ናይ ኤርትራ እምበር ሓደ እዩ። እንታይ ዶ ፍልልይ ኣለዎ? ስለዚ ኣካይዳኹም ሓደ፣ ኣመጻጽኣኹም ሓደ፣ ኩሉ ሓደ እዩ። ስለዚ ክብርታትና ተጋሂሱ ኣብ ከምዚ ክንወድቕ ተገደድና ሕብረተሰብ ኢና። ካብዚ ወፂና እንታይ ንግበር እንድሕር ኢልና ግን ነብስና ባዕልና ንፈትሽ። ነብስና እንተዘይፈትሽናዮ ኣኺልና እዩ። ካልእ እዚ ናይ ኣብ ትግራይ ዝኸይድ ዘሎ፣ ብፍላይ እቶም ሓደ ሓደ ትጋገይዎ ዘለኹም፣ ወያነ ምሩኽ ሃልይዎ ኣይፈልጥን እዩ። ብኣምሓራ ዝተማረኸ ትግራዋይ የለን ስጋብ ሕጂ። ካብ the day one ስጋብ ሕጂ። እዞም ትሪእዎም ዘለኹም ሎሚ ሚሊታሪ ናይ ወተሃደር ተኸደኑ ኢሎም ብመኪና ገይሮም ክወስዶም ስእሊ የውፁ ምሽ? ኣብ መጨረሻ እዚኣቶም ካበይ ዝመፁ መሲልኩም? ካብ ስዑዲ ዓረብ እዮም። ካብ ስዑዲ ዓረብ ተጠሪዞም ዓዲ ኣምሓራ ምስ ኣተው ንትግራይ ንክኸዱ ኣብ መገዲ ረኺቦም ሒዞም እዚ ዝረኣናዮ ማለት እዩ። ነዚ ክትርኢ ብጣዕሚ እዩ ዘብለካ። ኣነስ ሓንቲ ነገር ክነግረኩም እየ ክቡራት ኣሕዋት፣ ከይትፀልኡኒ ግን። ምኽንያቱ ሰባት እንድሕር ደኣ የጨኩኑኻ ኣለዮም እንተኾይኖም፣ ንስኻ ኸዓ እቲ ዝነበረ፣ ቀደም ዝነበረ ዶኩመንታሪ ክትፍትሽ ናይ ግድን እዩ። ኣብ 1991 ሲ ናጽነት ምስ መጸ፣ ኣብዚ ከባቢ ካብ ከረን ውጽእ ምስ በልካ ንበዓል ዒላ በርዒድ ክትከይድ ከለኻ፣ ሓሸላ እያ ትበሃል መስለኒ እታ ዓዲ፣ ሓሸላ ኔርና። ኣብ ሓሸላ ኔርና፣ ሕጂ ምሩኻት ኢና ኣኪብና ኔርና። ሕጂ መራሕቲ ጋንታታትና ታሪኸ ዝነግረኩም ዘለኹ፣ እቲ ናይ ቅድሚ 20፣ ቅድሚ 30 ዓመት ተዛረቡ ንሎሚ ድገም ኣሎ ማለት እዩ። እንታይ ኢሎምና? ኦርኒክ ምልእዎም፣ ሓለፍቲ በይኖም፣ ተራ በይኖም ኢሎምና። ነቶም ወተሃደራት ኦርኒክ ንመልእ ኔርና፣ መሊእና ምስ ሃብናዮም እንታይ ገይሮም? ን30 ድዮም 40 ሰብሲ ሒዝኩሞም በዚ ኺዱ ኢሎምና። ኣነ ኮለ ነይረ፣ ኮለይ ነይረ። ኮለይ እንድሕር ኮይንካ ኣብ ውሽጢ ኢኻ ትኣቱ። ሓንቲ በትሪ ትሕዝ፣ ኮለይ ተኾንካ ብረት ሒዝካ ውሽጢ ትኣቱን ኢኻ። ዕጥቂ ኮለይ ኣለሃካ፣ ቡምባ ገለ ዘለዋ፣ በትርኻ ትሕዝ፣ ነቶም ኣብ ማእኸል ዘለዉ ዝርብሹ ወይ ከዓ ክትሰርዕ ማለት እዩ፣ ክትቆጻጸር ገለ። ሕጂ ኮለይ ነይረ ኣነ ኣብ ውሽጢ፣ ሒዝኩሞም ኪዱ ናብቲ ኢሎምና ነቶም 40 ሰብ። 40 ሰብ ሒዝናዮም ከይድና፣ በዓል ኣነ ንኣሽቱ ኢና፣ ዋላ ሓንቲ ንፈልጥ ኢና፣ ግን ንፈልጥ ኢና ኸዓ፣ ንነቅፍ ንንቀፍ ኢና። እዛ ዓምራ ዝብለኩም ዘለኹ፣ ዓምራ ምስዚ ሸዊት ዝበሃል እዮም ክልቲኦም መራሕቲ ጋንታታት። ነቲ መድፍዓጂ ብሬን፣ ኣርዶኒባ ዝበሃል ነይሩ፣ ኣሕመድ ሽሙ፣ ንዓምጻ ገሊኦም ኢሎም፣ ንሳቶም ከኣ ብረት ዓሚሮም፣ ነተን ካዝና ነናቶም ካዝና ዓሚሮም ማለት እዩ። ኢዳ ቃታ ገይሮማ፣ ኣጸጊዖሞም፣ ከምዚ ዓብዪ ደንደስ ሩባይ ኣጸጊዖሞም፣ ነዞም 20 ኣብኡ ከለዉ ወዲቖሞም። እምባ፣ እንታይ ይገብሩ ኣለዉ ገለ ኢልና? ስለምንታይ ዳኹም ጌርኩም ገለ ምንታይ ትም ዝበልናዮም? ኣምሓራ ዝማርኾ ኣይፈቱን እዩ። ውድብና ስቕ ኢሉ እዩ ምግቢ ኣባኺኑ ነዚኦም ክቕልብ እምበሪ፣ ጽባሕ ንግሆ እዚኦም ክመጹና እዮም። ጽባሕ ንግሆ ከብልና እዮም። ስለዚ እዚኣቶም ክቕተሉ ኣለዉ ኢሎም። ኣነ ኸዓ ነቒፈዮም። ኣብ ኣኼባ ነቒፈዮም። ወዲ ገሬ ዝበሃል መራሒ ነይርና፣ ከምዚ ገይሮም በዓል ዓምራስ ከምዚ ገይሮም ሰብ ቀቲሎም ገለ ኢሎም። እንታይ ድዮም ኢልና? ካብ ላዕሊ ዝመጸ ትእዛዝ ኢሎም። ነዞም ምሩኻት እዚኣቶም ዝኸውን ምግቢ የብልናን፣ ሒዝናዮም ክንከይድ ኣይንኽእልን ኢና፣ ስለዚ እቶም ፍርቆም ከምኡ ምግባሩ ዋላ ሓንቲ ጸገም የለን ገለ። ሕጂ ኩሉ ግዜ እንታይ እዩ? እዞም ኩሎም ምሩኻት ዳርጋ 80,000 ምሩኽ እዩ ህዝባዊ ግንባር ንዓዶም መሊስዎም ነው። 80,000 ምሩኻት እዩ፣ ጠቕላላ ኣብ 30 ዓመት 80,000 እዩ ምሩኻት እዩ መሊሱ። ግን እዚ ሕጂ ንሪኦ ዘለና ኣምሓራ፣ ናበይ ክወስደኩም ደልየ? ኣምሓራ ሲ ትግራዋይ ነቶም ምሩኻት ብግቡእ ይሕዝ። እዚኣቶም ከዓ ምሩኻት ዘይኮኑ ሲቪልያን ካብ ስዑዲ ዓረብ ተመለሱ፣ ካብ ስዑዲ ዓረብ ዝመፁ ወተሃደራዊ ክዳን ምለሱ ኢሎም መሊሶም ብኻራ ከምዚ ገይሮም ክጉዝዮም ከሎ ኣነ ናይ መጀመርያን ናይ መጨረሻን ህይወተይ ማለት እዚ እቲ ናይ ኣምሓራ ትርጉም። ስለዚ ኣምሓራ ከምዚ እንዳገበረ መን እዮም እዞም ከምኡ ዝገብሩ ዘለዉ ኸ? እቶም ኣብ ኢትዮጵያ ዘለዉ ኣቕሽቲ ዲያቆን ንሳቶም ዝጎስጎስዎ ጎስጓስ እዚኣቶም ካብ ተግባር የርእይዎ ኣሎ ማለት እዩ። የርእይዎ ኣሎ። ስለዚ እንታይ ኢና ንርኢ ዘለና? ሓደ መጀመርያ ነዚ ኩናት እዚ ትግራዋይ ከም ኤርትራዊ ኣይኮነን። ኤርትራዊ ይርዕድ እዩ፣ ፈራሕ እዩ። ዋላ ነዚ ፎቶ ሪኢኻ ሕጂ ኤርትራዊ ኣይተርእዩኒ ገለ ገለ እዩ ዝብል። ትግራዋይ ግን መሊሱ እዩ ዝሕርን፣ መሊሱ እዩ ሞራል ዝገብር፣ መሊሱ እዩ ካብቲ ዝነበረ መሊሱ እዩ ዝገድድ። ብኸምዚ ዓይነት ዝደሃል ትግራዋይ የለን። ምክንያቱ ትግራዋይ ማለት መጀመርያ ምስኪን እዩ፣ እንድሕር ተንኪፍካዮ ግን ኣይገድፈካን እዩ፣ ኣብዛ ኣትኻ ኣቲኻ። ስለዚ በዞም ሎሚ ዝኸዱ ዘለዉ የሕዋትና ተጋሩ መጀመርያ ነቶም ከም ኣደኖ እንታይ ክብሎም መንግስቲ ሰማይ የዋርሶም፣ ንስድራ ቤቶም ካብ ፅንዓት ሃቦም። እዚ ኣምሓራ ገይርዎ ዘሎ ግን ዝዕወተሉ መሲልዎ እቲ ናይ መጨረሻ ዝገብሮ ዘሎ ጉዳይ ምናልባት ህዝቢ ትግራይ ንዑ እንታይ ክኾነ ዝኽእል እዚ ፖለቲካ ዝበሃል ነገር ኣሎ። መንግስቲ ትግራይ ሒዝዎ ዝጥቀመሉ ሜላ እዚ ምንዝርና ፖለቲካ እዩ ንዓይ ከም ጆን ብላክ። ምናልባት ንሰባት ማለት ሰብኣዊ ርህራሄ ክትገብረሎም ናይ ግድን እዩ። ህዝቢ ኣምሓራ ሙሉእ ልዕሊ 30 ሚልዮን ግን በዚ ዓይነት ጭካነ እንዳኸደ ከሎ ርህራሄ ክትገብረሉ ኣይከኣልን እዩ። ክሓስብ ክኽእል ኣለዎ። ህዝቢ ኣምሓራ ኣብ ዓለም ትጨከነ ሕብረተሰብ እዩ። ንሓደ ሰብ ብኻራ ከም ጌርካ ዶ፣ ከም ጌርካ ሕረድ ንሰብ፣ ንእንስሳ ትሓርድ ተዘይኮይኑስ ንሰብ ንኸማኻ ሰብ ፍጡር፣ ንኸማኻ ሰብ ፍጡር ዶ ከም ጌርካ ሕረድ እዩ? መጀመርያ ኣብ ምንታይ ኢና ርኢና ጭካኖም? ኣብ በዓል እቶም መራሕቲ ናይ ህወሓት ክማረኹ ዝግብኦም ከይዶም ከመይ ገይሮም ደጊሞሞም ሪኢኹሞም ኢኹም። ኣብኡ ጭካነ ኣሎ። እሱ ትእዛዝ ናይ ኢሳያስ ኣፈወርቂ ነይሩ። ምክንያቱ እዚኣቶም ድሕር ተማሪኾም ፅባሕ ንጎ ብህይወቶም ናብ ሕጊ እንድሕር ዳ ኣቕሪቦም ፅባሕ ንጎ ከም ዝስዕርዎ ስለ ዝፈልጥ ኢሳያስ እንታይ እዩ ዝህቦ ንኣብይ? በሎም ጥራሕ እንድሕር ኣለዉ ተኮይኖም ተረኺቦም ተኮይኖም በሎም ጥራሕ እዩ ዝበሃል። ንበዓል ስየ ማለት እዩ። ኣምሓራ ግን መልእኽቲ ወሲዶም እዮም። ጨካናት እዮም። ንሕና ኢና ከም ሰብ ኮይና ንቐርቦም ነርና እምበር ሰብ ኣይኮኑን እዚኣቶም። ንሓደ ፍጡር ህይወት ዘለዎ ከማኻ ብኻራ ከምዚ ጌርካ ትሓርዶ። ስለዚ እንታይ ዝብል ዘለኹ 30 ሚልዮን ህዝቢ ኣምሓራ ነዚ ዓይነት ጉዳይ ንክገብር ተነጊርዎ እዩ። እቲ ኣብ ትግራይ ዘሎ መንግስቲ ግን ሰብኣዊ ርህራሄ ወይ ከዓ ሰብኣዊ ድሕነት ወይ ከዓ እንታይ ኢና ክንብሎ እዚ ፖለቲካዊ ምንዝርና እዩ ንዓይ። ምክንያቱ ንሓደ ሕብረተሰብ ክድምፀሉ ናይ ግድን እዩ። ኣነ እኮ ኣብ ጎኒ ህዝቢ ትግራይ ዘለኹ ኮኒ ትግራዋይ ኮይነ ወይ ከዓ ኢትዮጵያዊ ኮይነ ኣይኮንኩን። እንታይ ደኣ ርህራሄ ስለ ዘለኒ በቲ ሓደ ከዓ ፖለቲካዊ ቃልሲ ንዓይ ገምጋም ወይ ከዓ የርብሓኒ ስለ ዝኾነ እየ ዝቃለስ ዘለኹ። ፖለቲካዊ ረብሓታተይ እየ ዝሕሉ ዘለኹ። እዞም ሕብረተሰብ እዚኦም ንመጻኢ ስለ ዘድልዩኒ ቃልሰይ ምስኦም ስለ ዝኾነ ምስ ዞባ ቃዛ ኣነ ኣብቂዐ ወዲኤ። ንዞባ ቃዛ ዝኣምኖ ኣብ ኤርትራ ዋላ ሓደ ሰብ የለን። ምክንያቱ እዚ ሕብረተሰብ እዚ ኣኺልዎ እዩ ክምለስ ኣይክእልኒ። እቲ እሱ ዝኣተዋ ተኼላ ሎሚ ኣኺልዎ እዩ። ክስቓ ክነብር እዩ፣ ክጉህ ክነብር እዩ። ኣብ መጨረሻ ግን ዋላ ተመሊሰ እንተበለ ድሕሪ ማይ ናብ በዓቲ ይኸውን ማለት እዩ። The time is over, too late ኢኻ ትብሎ። ስለዚ ነናትካ ቦታ ሒዝካ ደስ ዝበለካ ክትገብር ትኽእል ኢኻ። መልእኽቲ ናተይ እዚ ኣብ ትግራይ ዘሎ መንግስቲ ነዞም ሕጂ ኣነ ከም ጆን ብላክ ነዞም ዋላ ሕጂ ሒዝዎም ዘሎ ምሩኻት ልዕሊ 14 ድዮም 15 ሽሕ ምሩኻት ሒዙ ኣሎ። ህይወት ኣለዎም። እዞም ሰባት እዚኣቶም ግን ወይ ሰብ ይኹኑ ወይ ከዓ ዓብዪ ጋህሲ ብዶዘር ኣፍትሒቱ ላምባ ገይሩ የቃፅሎም። ላምባ ገይሩ የቃፅሎም። ምሩኻት ኣለውኒ እንዳበለ ኣብዚ ምንዝርና ፖለቲካ ክሰርሕ ኣይኮነን። ትግራዋይ ይሕረድ እዩ ዘሎ። ትግራዋይ ይሕረድ እዩ ዘሎ። ትግራዋይ እንዳተሓርደ ፖለቲካዊ መክሰብ ክትከስብ ክትብል ንእፍሊ ኣገፊፋ ሒዝካ መፂኻ ንኸብድኻ ዘይረኸብካ ንዓኣቶም ክትቅልብ ኣይኮንካን ግዜኻ ትቐትል። ዲሞክራሲ ሊሚት ኣለዎ። ዲሞክራሲ ሊሚት ኣለዎ። ሰብ ህዝቡ እንዳኸበረ ክኸብር ይኽእል እዩ። ህዝቡ እንዳተሓረደ ግን ንእፍሊ ጁጅ ማጅጅ ማሪካ መፂኻ ከምዚ ማሪኸዮ፣ ከምዚ ማሪኸዮ ናይ ዝበልካ ፋይዳ የብሉን። ፋይዳ የብሉን። ስለዚ ኣብዚ ዓለም ፈውሲ ፈውሲ ክትረክብ እዩ። እንታይ ከም ትገብር ክትፈልጥ ክትክእል ኣለካ። ሓደ ሓደ ግዜ ክቡራት ኣሕዋት፣ ሓደ ሓደ ግዜ ፖለቲካዊ መኽሰብ የርብሓና ኢልካ ኣብ ዓዘቕቲ ኢኻ ትኣቱ። ፖለቲካዊ መኽሰብ ኣነ ይኸስብ ኣለኹ ፖለቲካ እንዳበልካ ኣብ ዓዘቕቲ ኢኻ ትኣቱ። ወያነ ነዞም ምሩኻት እዚኣቶም ሰብኣዊ ርህራሄ ከም ዝገበረሎም ዓለም ተዛሪባ ኣይትፈልጥን እያ። ዋላ እሱ የርእዮ። ምክንያቱ ሎሚ ናይ ምንባርን ዘይምንባርን ሕቶ ኣብ ህዝቢ ትግራይ ሰርቫይቭ ኦፍ ዳይ። ከምዚ እንተኾይኑ ኣምሓራ ንዝገብርዎ ነገር ኩሉ ግዜ ሓደ መጀመርያ ኣብ ሓደ ኲናት ተማሪኹ ሰብ ይኸይድ እሞ ካልኣይ ግዜ ብረት ዓጢቑ ይመጽእ ክዋግኣካ። እዚ ንባዕሉ ኣልዋንታ ዝበለጽ እዩ። እንታይ ኢኻ ትገብሮ መሲልካ? ዝኾነ ኣምሓራ ምስ ማረካ ዓቢ ጋህሲ ከፊትካ ላምባ ጌርካ ተቃጽሎ። That's it። እዚ ይኸውን ዝኽእል። እዚኣቶም ሕልና የብሎምን፣ ሕልና ኣልቦ እዮም። ንሓደ ከማኻ ሰብ ብኻራ ከምዚ ጌርካ ትሓርዶ ተኾንካ እንታይ ዓይነት ሕብረተሰብ እዮም? ኣቱም ሰባት፣ ኣቱም ሰባት፣ ኣነ ገሪምኒ። እዚ ዓይነት ሕብረተሰብ ዘሎ ኣይመስለንን ነይሩ ኣነ። ከምዚ ዓይነት፣ I don't know what can I say፣ ብጣዕሚ እዩ ዘደንግጸካ ነዚ ክትርኢ ነው። ነዚ ክትርኢ ኣነ ሸር ምገበርኮ ምእንታን ብሎክ ከይብሉና ገለ ገታ ፈሪሕና እምበር ኣነ ሸር ምገበርኮ። ግን እቲ ፌስቡክ እዛ ኣይፍቀድን ድዩ ገለ ገለ ኢሎም ኣመኽንዮም እዮም ክሳይ ዝገብሩኻ፣ ይዓጹኻ እዮም ነው። ንሕጂ ከይንዕጾ ክንብል ኣየበልናዮን፣ ዋላ ሓንቲ ይገበርናዮን ማለት እዩ። ስለዚ እንታይ እብል ዘለኹ፣ ኣምሓራ ዝገብርዎ ዘለዉ ጭካኔ ኣብ ልዕሊ ህዝቢ ትግራይ ጽባሕ ንጎ ዋጋኦም ክኸፍሉ ምዃኖም ዝኾነ ሰብ ክፈልጥ ኣለዎ። ግን ካብ ሱር መሰረቱ ኣብ ልዕሊ ህዝቢ ትግራይ፣ መንእሰያት ትግራይ ዝፍጽምዎ ዘለዉ ገበናት ኩሎም ኣምሓሩ ኣይኮኑን ኢልኩም ከይጽሕፉለይ። ኩሎም ኣምሓሩ ኣይኮኑን፣ ኩሉ ኣምሓራ እዩ ተላዒሉ ዘሎ። በዓል ኣረጋኸኝ ወራሽ ናይ ቀደም ደረፍቲ ረኣይዎም እንታይ ኮይኖም ተስዮም ኣለዉ፣ ጎስጓስ ኣብቲ ግንባር ይኸዱ ኣለዉ። ንምንታይ እዮም? ኣምሓራ ስለ ዝኾነ። እዞም ኩሎም ደረፍቲ ኣምሓራ ኣብቲ ግንባር ከይዶም እዮም ጎስጓስ ዝገብሩ ዘለዉ። ስለዚ እንታይ እዩ እቲ ኲናት? 99.9 ትግራዋይ ተቆጻጺርዎ ዘሎ፣ TDF ማለት እዩ። ኣብ ልዕሊኦም ዝፍጸም ዘሎ ገበን ግን ቀሊል ኣይኮነን። ስለዚ ትግራዋይ ክሓስብ ክኽእል ኣለዎ። መራሕቲ ተጋሩ ክሓስቡ ክኽእሉ ኣለዎም። ንሓደ ሕብረተሰብ ጊደፍ ትብሎ፣ ጊደፍ ትብሎ፣ ጊደፍ ትብሎ፣ እንድሕር ኣቢካ ግን በቲ እሱ ዝፈልጦ መዝሙር ኢኻ ተስምዖ። ስለዚ ምሩኻት ናይ ዝሓዝካ ተጋሩ ከም በጊዕ ናይ ኣውደ ዓመት ብኽሳዶም ይሕረዱ። ኣብዚ ኸዓ ምሩኻት ሒዝካ ምምጻእ እዚ ክሳራ እዩ ንዓይ፣ መኽሰብ ኣይኮነን። ኣነ ከም ጆን ብላክ መኽሰብ እዩ፣ ክሳራ ኣይኮነን ህዝቢ ትግራይ። ይሕርኖ እምበር ነዚ ኸዓ ሞራል ዘስብሮ ወይ ከዓ ዘርዕዶ ኣይኮነን። እዚኣ ሓንቲ ኣላ። ካልእ ከም ተወሳኺ ናይዚ ኲናት እዚ ዝግርም ዝብለና ኣነ፣ ኣብ ዓለም ዋላ መብዛሕትኡ ግዜ ተሪኢኻዮ እቲ ዝለዓለ ጀነራላት ወይ ከዓ መራሕቲ ክፍለ ሰራዊታት ዝማረኹ ካብ ሓደ ከተማ ናብ ሓደ ከተማ ዓብዪ ከተማ ክትሕዝ ከለኻ ወይ ከዓ ንኣብነት ህዝባዊ ግንባር ኮሎኔላት ዝማረኸ ዝለዓለ፣ ሓለፍቲ ዝማረኸ ዝለዓለ ደረጃ ዝማረኸ ኣፍዓበትን ባፅዕን እዩ። ብፍላይ ካብ ባፅዕ፣ ምክንያቱ ባፅዕ ምስ ተዓፀወት መስመር ስለ ዝኾነ እቶም ሓለፍቲ ክሃድሙ ይከኣሉን ተታሒዞም። ሎሚ መራሒ ክፍለ ሰራዊት ተታሒዙ ኣሎ። እታ ክፍለ ሰራዊት ምሉእቲ ደምሲሶም ነቲ መራሒ ክፍለ ሰራዊት ኦሮሞ እንታይ እዩ ሒዞሞ ኣለዉ። እዚ ኲናት እዚ ስጋብ ክንደይ ተጋሩ ዋጋ ይኸፍልሉ ከም ዘለውን ኣብ መሬት ትግራዋይ ሓያል ምዃኑን ጽባሕ ንጎኻ እዚ ሕጂ ናይ ደሴ ናይ ኮምቦልቻን ጥቓ ጥቓ እዮም 7 ኪሎ ሜትር ከባቢ ተሪፉ ዘሎ፣ ደሴ ኣብቂዓ እያ። ዋላ ሕጂ ኣብ ደሴ ኮይኑ ዝዋጋእ ሰራዊት ናይ ኣምሓራ የለን። ካብ ስር መሰረቱ ግን መራሒ ክፍለ ሰራዊት ተማሪኾም ድሕር ኢሎምኻ እንታይ ዓይነት ወተሃደራት ኣበየናይ እንዳ እዝ ቁጽጽር ኮይኑ ይሰርሕ ነይሩ? ከመይ ዓይነት ኲናት እዩ እቲ ኲናት ንኽትግምግሞ ጸገም የብሉን። እዚ ኲናት እዚ ደማዊ ኲናት ማለት እዩ። ሕጂ እንታይ እዮም መራሒ ክፍለ ሰራዊት ምስ መራሒ ብርጌድ ተደሪቡ ናብቲ ኲናት ይኣቱ ማለት እዩ። እተው ጥራሕ እዮም ዝብልዎም። እተው፣ ግባ፣ ግባ፣ እምብያ ራሳው፣ እምብያ ራሳው፣ ጥይት ኣጉርሳው፣ ጥይት ኣጉርሳው እንዳበሉ እዮም ዝኣቱ። ሕጂ እዚ ስለ ዝኾነ የጥፍኦም ኣሎ። ኣብ ዝበጽሖ ነገር ከኣ የለን። መራሒ ክፍለ ሰራዊት ተማሪኹ እንተኢሎም ኸዓ the time is over፣ ወዲኡ ኣሎ። ሓደ መራሒ ክፍለ ሰራዊት ካብ ዝገርመኩም ኣብ ናህና ኣብ ናይ ኤርትራ ሓደ መራሒ ክፍለ ሰራዊት እንዳ እዝ ናቱ ካብቲ ኣሃዱኡ ዘሎ፣ ካብቲ ኣሃዱኡ ዘሎ ካብ 50 ኪሎ ሜትር ርሒቑ እዩ ዘዋግእ። 50 ኪሎ ሜትር ብውሕድ እየ ዝብለኩም ዘለኹ። 50 ኪሎ ሜትር። ሓደ ሓደ ግዜ ብሬድዮ ክራኸብ ኣይክእልን እዩ። ድምፂ ብረት ናይ ከቢድ ብረት ተዘይኮይኑ ናይ ንኣሽቱ ክሰማዕ ኣይክእልን። ራእይዎ ሕጂ እንታይ ይገብር? 50 ኪሎ ሜትር ርሒቑ ነቲ ኲናት እዩ ዝከታተሎ። መርሓ ብርጌድ ልክዕ ናቱ 25 ኪሎ ሜትር ወይ 30 ኪሎ ሜትር ርሒቑ ኣሎ። መርሓ በጠሎኒ ዳርጋ ነናቶም ክሳይ ይገብሩ እዮም። ንኣብነት ኣብ ህዝባዊ ግንባር ብታሪኽ ተሪእና ኣብ ህዝባዊ ግንባር፣ ደሓን ናይ 30 ዓመት ዝነበረ ናይ 1970 ስጋብ 91 ዝነበረ ብዙሓት ሓለፍቲ ስለ ተረፉ ካብ መራሕቲ በራጊድ መራሕቲ ክፍለ ሰራዊታት ሰርቫይቭ ገይሮም እቶም መራሕቲ በጠሎኒታት ቁሩብተይ ካብ መራሒ ሓይሊ ንላዕሊ መስዋእቲ ነይሩ። ኣብዚ ናይ ወያነ ብፍላይ ተትሪኦ ኣብዚ ናይ ወያነ ሓደ መራሒ በጠሎኒ ምናልባት ብኸቢድ ብረት ወይ ከዓ ኣብዚ ናህራ ነይሮም ከዓ ቁሩብተይ ከም በዓል ገዛ ኪዳነ ገለመታት ካብ በዓል ባድመ ብኸቢድ ብረት ድዮም ብገለ ተወግኡ። ኣብ መጨረሻ ንመራሒ በጠሎኒ ናዛ ናይ ሳልሳይ ወራር ከም በዓል ሽደን ዝበሃል እቶ ኢሎሞ ብሓይሊ ዝኣቶ መራሒ በጠሎኒ ተሰወአ ጥራሕ ዘይኮነስ ባዕሎም እዮም ብድሕሪት መፂኦም እዮም ሃሪሞሞ። እዚኣ ጥራሕ ርኢና። መሪሕነት ህዝባዊ ግንባር ሓንቲ መዓልቲ ኣብ ኲናት ኣብ ውሽጢ ኣትዩ ተዋጊኡ ይፈልጥን። ነየኖት እዮም ዘስግኦም? ካብ መራሒ ሓይሊ ንታሕቲ ዘለዉ እዮም እቶም ናይ ኲናት ተኼላ ዝኣትዉ። ሕጂ ኣብ ናይዚ ሕጂ እንድሕር ርኢና ኣብዚ ናይ ኣምሓራ ግን ገርመካ እዩ። ሕጂ እቲ ስልቲ ናይ ኢትዮጵያውያን ከምኡ እዩ። ዋላ ኣብ ናይ ወያነ ከምኡ እዩ። ዋላ ኣብ ናይ ወያነ እቶም መራሕቲ ልክዕ ምስቶም ኣባላት ታራ ማዕረ ንማዕረ ኮይኖም እዮም ዝኣትዉ። መራሒ ቦጦሎኒ፣ መራሒ ሓይሊ ናይ ቁሩብተይ ጋግ ዘለዎ ቦታታት እንዳኣዘዘ እዩ ዝኸይድ። ንኣብነት ኣብ ኲናት ናይ ግንባር መረብ ሰቲት ሰላሞ ዝበሃል ታባ ሓደ መራሒ ቦጦሎኒ ምስ ኣባላቱ ንዓና ከጥቅዕ መፂኡ ማለት ዝቐተልናዮ ነይሩ። መራሒ ቦጦሎኒ እየ ዝብለኩም ዘሎ። ግደፍዎ መራሕቲ ሓይልታት። ሕጂ እንታይ እዩ እቲ ናቶም ቅዲ ድዩ፣ እቲ ናቶም ስልቲ ድዩ፣ እቲ ናቶም ስትራተጂ ከምኡ ዓይነት ይጥቀሙ እዮም። ሕጂ መራሒ ክፍለ ሰራዊት ተማሪኹ እንታይ ኢልኩም ሲ ስንብድ ኢኻ። ሰንቢደ ኣነ። መራሒ ክፍለ ሰራዊት ከመይ ገይሩ እዩ ኣብ ኲናት ዝማረኽ? መራሒ ክፍለ ሰራዊት ከ ሰለስተ በርጌድ እዩ ዝእዝዝ። ንሰለስተ በርጌድ እሞ ከዓ ስጋብ ሓንቲ በርጌድ ስጋብ 2000፣ 3000 ክህልዋ ይኽእል እዩ ዓቕሚ ሰብ ኣብዚ እዋን እዚ ናይቶም ኣምሓሩ። ስለዚ እንድሕር ደኣ ከምዚ ዓይነት ዓቕሚ ሰብ ዘለዎም ንሳቶም እሱ እንድሕር ደኣ ዝማረኽ ተኾይኑ በየናይ እዮም ጋቢሎም? ሕጂ እቲ ናይ ወያነ እንታይ እዩ እቲ ስልቲ? በዚ ኲናት ይገብሩ እሞኒ ቆረፃ ኢሎም ብድሕሪት ኣትዎም ኣምሓሩ ከዓ ምስ ጫምኦም ምስ ገሎም ክሃድሙ ይክእሉን እዮም። ኣብኡ ጠርበሽበሽ ክብሉ እዚ የጋጥሞም ሽግር ማለት እዩ። ነዚ ኢና ንርኢ ዘለና። ስለዚ መራሒ ክፍለ ሰራዊት ተማሪኹ ኣሎ ኣብዚ ሕጂ እዋን ሓደ ናይ ኦሮሞ እዩ። ካልእ እንታይ እዩ? ኦሮሞ ሎሚ ይጎርሑ ኣለዉ። እቶም ህዝቢ ኦሮሞ ይጎርሑ ኣለዉ። ዋላ መመሊቖም ከማን ናብ TDF ዝኣትዉ ወታደራት ኦሮሞ ኣለዉ። ክንመውት የብልና ነንሕድሕድና ኢሎም። ካልእ እንታይ እዩ? እዚ ናይ ዓፋር እዩ። እዚ ናይ ዓፋር ባዕሎም እዞም ጀልጃላት ብረት ምግጣምን ምፍታሕን ዘይፈልጡ፣ ኣብይ ብናይ ሃይማኖት እዮም ዝርእይዎ። ኣብይ እስላማይ ስለ ዝኾነ ክንድግፎ ዝዓይነት እዩ። ምስ እዮም ከይዶም ከም እንቋቑሖ ቆሊኻ TDF በሊዕዎም ኣሎ። ኣብ መጨረሻ እታ ዝገብርዋ ነገር ተልያ እንተኾይና ምስ TDF ምስማዕ እምበር ካልእ ኣማራፂ የብሎም። ስለዚ ስርዓት ናይ ኣብይ እታ ናይ መጨረሻ ዝገብራ ትካላት ኣብ መቐለ፣ ኣብ ዓድዋ፣ ሽረ ከይድካ ትካላት ምፍራስ እዩ። ካልእ ዋላ ሓንቲ የለን። ነቲ ወተሃደራዊ ማዕበል ንኢትዮጵያ ዝግስግስ ዘሎ ንምዕጋት ዝጥቀመሉ ሜላ ወይ ከዓ ስልቲ ግን ኣይከኣልን እዩ። ብሕጂ ድሮን ተወዲአን እየን፣ ነፈርቲ ከይደን እየን። ሎማዓንቲ ምናልባት ናይ TDF ኣየውፅኦን ኣሎ ኣብ እዚ ናይ ትግራይ ሚድያ እምበር ነፋሪት ኣቃፂሎም ኣለዉ። ኣብ ዝሓለፈ ቅድሚ 3 ሰዓት ነፋሪት ኣቃፂሎም ኣለዉ። ሓምሽሾም ኣለዉ። ሓንቲ ነፋሪት ከምዘን ዓይነት ናይ ሄሊኮፕተር ዘን ተመራሓ ሚሳይላት ገለ ዝትኩሳ ካብኣተን ኣቃፂሎም ኣለዉ። ስጋዕ ሕጂ ግን ኣየውፅኦንን ኣለዉ። ሎማዓንቲ ሓያል ኲናት እዩ ነይሩ። ሓደ ሰይድለይ ነይሩ ዋላ ነታ ኒውስ ከማን። ንሕና ግን እቲ መንግስታዊ ወይ ከዓ እቲ ግንባር ከይገለፀ ከሎ ተቐዳዲምካ ምግላፅ ፍሽለት ስለ ዝኾነ ካብ ፍሽለት ክንርሕቕ ኣለና ዝብል እምነት እዩ ዘለና ኣነ። ባይዘወይ እዚ እዩ ዘሎ እቲ ናይ ሎማዓንቲ። ስለዚ ንሕና ኤርትራውያን ካብ ስር መሰረቱ እዚ ናይ ህዝቢ ትግራይ ምድጋፍና የርብሓና ስለ ዝኾነ ንዓና ከዓ ቀዳማይ ዕጫ ማለት ሲ ንዓና እዚ ረበኽ እዩ። ረበኽ ማለት ዕዱል እዩ፣ ዕጫ እዩ። ዕጫ ጥራሕ ዘይኮነ የዋፃና እዩ ንዓና። ኢሳያስ ኣፈወርቂ ብዛዕባ ኤርትራ ከም ዘይሓስብ ነጊረኩም እየ ኣነ። እታ ናይ መጨረሻ ዝገብራ ኢሳያስ ኤርትራውያን ቀቲልካ ሓሪድካ ከመይ ጌርካ ሓንቲ ኢትዮጵያ ትተክል እዩ። ኣብ መጨረሻ ግን ተጋሩ ከለዉ እታ ኤርትራ ትበሃል ናብ ኢትዮጵያ ክትፅንበር ኣይትኽእልን እያ። ምኽንያቱ ተጋሩ ኣብቲ ዞን ኣለዉ። ኤርትራውነት ኣነ ኤርትራዊ ኢለ ዝኣምን ናብ ተጋሩ ክፅጋዕ እዩ። ኣነ ኣምሓራ እየ ዝኣምን ኢሉ ዝኣምን ከዓ እቶም ዞባ ቃዛ ወይ ከዓ ደንቢያ ንሳቶም ከዓ ናብ ኣምሓሮኦም ክኸዱ እዮም። ስለዚ እታ ኤርትራ መንጎ መንጎ እያ ክትተርፍ። ሎሚ ብዛዕባ ህዝቢ ተዘይኮንካ ብዛዕባ ሃገር ክሓስብ እየ ትብለኒ እንተሊኻ ተኾንካ ኣብ ኣፍጋኒስታን ቶራ ቦራ ከይድካ ኣላሁ ኣክበር በል ኣብቲ ላዕሊ ጎቦ ኮንካ ዝሰምዓካ መቓልሕ ናባኻ እዩ ክመፅእ። እቲ መቓልሕ እዩ ናባኻ ዝመፅእ። እቲ መቓልሕ ናባኻ መፅእ። ንኣብነት ኣብ ሓደ ጎቦ ው ተልካ እቲ መቓልሕ ናባኻ መፅእ፣ ሰብ ግን ኣይሰምዓካን እዩ። እምነት ሀዩ ይብለካ፣ ሰምዓካ ኣይክእልን እየ። ምኽንያቱ እቲ ሰምዓካ ሎሚ ብዛዕባ ኤርትራ ይሓስብ ኣለኹ፣ ኤርትራ ፋሕ ከይትብል መኣስ ከጥርንፍቲ ነይራ። ኤርትራ ሓንቲ ድንስቲ እያ። ኤርትራ ሓንቲ ስንክልቲ እያ። ንሓንቲ ተደነሰት ኣነ ክፅግን ግዜ፣ I don't waste my time፣ ግዜ ኣይክቕትልን እየ። ንሓደ ድንስቲ ድንስቲ እያ ኩሉ ግዜ። እዚኣ እያ ነይራ ናይ ሎማዓንቲ ዘእተወኒ። ምኽንያቱ ምስዚ ኩሉ ግዜ ምእታው ነዚ ህዝቢ እዚ ኩሉ ግዜ ኣቲኻ ምሕጋዝ ማለት ሳክት ትርጉም የብሉን። ኣብ ግዜ ዘለኒ ዘለኒ መፅየ ሓሳበይ ክህብ ግን ክፍትን እየ ማለት እዩ። እዚኣ እያ ነይራ ናይ ሎማዓንቲ። ካልእ ትብሎ ነገር ተሊኩም ክሰምዓኩም ወይ ከዓ ርእይቶ ዘለዎ ሰብ ክድውለለይ ይኽእል እዩ፣ ዕድል ክበኩም ማለት እዩ። ኣዲ ብሌን ኣለኸ ዶ? እቲ መሰንጀርኪ ይሰርሕ ኣሎ ድዩ? ክድውለልኪ። ራእይዎ እስከ እዚ ራእይዎ። እዚ ሲ እንታይ ትብሎ ነዚ? እዚ ሲ እዚኣቶም እንታይ እዮም እዚኣቶም? እዚስ ከም ሰብ፣ እዚ ሰብ ይሓርድ ኣሎ። ትሪእዎ ኣለኹም? ይሓርድ እኮ እዩ ዘሎ። ከምዚ ነውዲ ዓመት ዘዳለኻያ በጊዕ ከመይ ገይሩ ይሓርድ ኣሎ ሰብ ራእይዎ። እዚኦም ኣምሓራ ማለት እዚ ራእይዎ። እዚኣቶም ነዚኣቶም ሰብኣዊ ርህራሄ ክትገብረሎም፣ ነዚኣቶም ርህራሄ ክትገብረሎም ሲ ካበይ በየናይ መምዘኒ ሚዛን? Too late። ትረቦ ክፍዮሞ። ማራ ምሽ ኣለካ ንሕብረተሰብና፣ ሓደ ሕብረተሰብ ከምዚ ዓይነት ጭካነ ተልዮ ተኾይኑ ትእለዮ ጥራሕ ኢኻ፣ ትኣልዮ ጥራሕ ኢኻ። ስለዚ እቶም መራሕቲ ህወሓት ክሓስብሉ ክኽእሉ ኣለዎም። እዚ ፖለቲካ ክንከስብ ዶ፣ ገለ ከይብሉና ዶ፣ ገለ ከይብሉና ዶ፣ ጽባሕ ንግሆ ከም ሃገር ክንተክል ኢና፣ ሃገር ክንተክል ስለ ዝኾንና ከምዚ ከጋጥመና እዩ ገለ ዝበሃል ነገር ኣይክሰርሕን እዩ። ኣብዛ ዓለም እዚኣ ከም በዓል ራሻ ጭክን ሰብ የለን። ራሻ ኩሉ ግዜ ጨካናት እዮም። ከም ራሻ ዝኸፍእ ሰብ ኣብዛ ዓለም የለን። ብጭክንኦም ኣብ ዓለም ዝፍለጡ ራሻውያን እዮም። ራሻ ካ ትሪኦ ኣለኹም፣ ዓለም ንክትቆፃፀር ኣብ ዘይተኣትዎ ነገር የለን። ኣብ በዓል ራሻ ከድካ ኣሜሪካ በቲ ሓደ ይሓይሽኮ፣ ኣሜሪካ በቲ ሓደ ባኒ የብልዓካ፣ ስደተኛታት ትእክብ፣ ሰሪሕካ በዓል ኣሜሪካ ዶላራትካ ኣኪብካ ሰብ ክትከውን ትኽእል ኢኻ። ኣብ ራሻ ግን ሓፂን ኢኻ ክትበልዕ። ብጀካ ሓፂን ዝብላዕ ካልእ ዋላ ሓደ የለን። ራሻውያን ነብሶም ኣይኮኑን፣ ብጀካ ኣፅዋር ምእካብ፣ ኣፅዋር ኣኪቦም ከዓ ሰብ ንኸቃትሉ፣ ገንዘብ ናይ ነዳዲ ክሓፍሱ ንሰባት እዮም ዘቃትሉ። እዚ ኢና ርኢና። ካልእ ዋላ ሓደ የለን። ስለዚ እዚኣ ነይራ ናይ ሎማዓንቲ ዋዜማ። ሃይበለን ደውል እንድሕር ሓሳብ ኣለካ እንተኾይኑ። ንድውለልካ ዶ ዋዜማ? ንድውለልካ ኣለኻ ዋዜማ። ኣዲ ብሌን፣ እታ ናትኪ መሰንጀር ኣይሰርሕን እዩ ዘሎ፣ ኣቢኒ ኣሎ። መርሓባ ዋዜማ። ዮና ኣርዓዶ፣ ኣርዓዶ፣ ኣርዓዶ። መርሓባ፣ መርሓባ። በል፣ በል ቢልካ ኢኻ፣ በል፣ በል ትበል ኣዲኣ፣ በል፣ በል ርእሶም ሓሚሞም። ናይ ኣዱ ዓይኒ እንዴ ደኣ ከተእትዋ ሓሲበ ነይረ ቅድመይ። እንታይ ድየ ኮይነ መሲሉካ? ሓደ እቲ ክነግረኩም፣ እቲ ቪድዮ ሪኮስት ሰደሉ ንዑ ደሊት ገይሮሞ እዮም ፌስቡክ። ምክንያቱ ሓደ እዋን እቶም መንእሰያት ካራ ሒዞም ገለ የብሉ ነይሮም፣ ሕጂ ዓፅዮሞ እዮም ዘለዉ ንዑ። ብመሰንጀር ግን ከየብላ ከዓ ንኣዱ ብሌን ላይፍ ከይትኣቱ ነቲ ቪድዮ ናታ ከዓ ብሎክ ገይሮሞ ኣለዉ። ሕጂ ኣዱ ብሌን ላይፍ ክትኣቱ ይትኽእል እያ። ክትፅሕፍ ጥራሕ እያ ትኽእል እምበር፣ ክተብል እቲ መሰንጀራ ምስራሕ ኣቢኒ። ባር እዛ ዝያዳ ይሲ ዓፂማ። ኣነ ደኣ ለንቅና ሓንቲ ረቅናን ሶላን ሂበ ንዓ ኣብፅሓለይ እንዲ ክብለካ ሓሲበ ነይረ እሞኒ። ደኣን፣ ኦኬ፣ ናብቲ ገዳሲ ጉዳይ ክንኣቱ ብዝኾነ ጆን ዓይነይ። እዚ ኣብዚ ናይ ሎመዓልቲ ዝረኣናዮ ኣብ ልዕሊ ተጋሩ ዝፍፀም ዘሎ ፍፃሜ ካብ ኣምሓሩ ንፅበዮ እዩ። ምክንያቱ እዚ ምንነት ኣልቦ ዝኾነ ናይ ታሪክ ናይ ዘመን ዘመናት ኣምሓራይ ሓንሳብን ንሓዋሩ ንዘመን ዘመናት ካብ ገጽ ምድሪ ንተዛራቢ ትግርኛ ኤርትራውን ትግራዋይን ንኸጥፍእ ካብ መሰረቱ ዝተላዕለ እዩ። እዞም ተሓዝቲ ከም በጊዕ ኣውደ ዓመት፣ I don't know፣ ዋላ ክትዛረበሉ እዩ ዝኸብደካ። ጆነይ፣ ደሓሩ ዝነበረ ምሩኹ ድዩ? ካብ ስዑዲ ድዩ ድመፅኡ? ካልእ ድዩ? ካልእ ድዩ? ብዝኾነ ይኹን ኣነ ዝፈልጦ ጉዳይ የብለይ። ኣብ ዓለም ግን ከምዚ ዓይነት ግፍዒ ምሩኽ ኣይኮነን፣ ምሩኽ ኣይኮነን። ካብ ስዑዲ ዓረብ ተጣይሶም ዝመፁ ዝተሰጉ እዮም። ካብኦም ካብ ስዑዲ ዓረብ ዝመፁ እዩ። ሕጂ ጆነይ፣ ህዝቢ ትግራይ መዋእሉ ንህዝቢ ትግራይ ዘድመዮ ሓደ ነገር ኣሎ። መዋእሉ እዩ ደምዩ፣ እዚ ህዝቢ እዚ መዋእሉ እዩ ደምዩ። ካብ ኣማፃፅኡ ኣትሒዙ እዩ እዚ ህዝቢ እዚ ደምዩ። ኣዝዮም ሓያላትን ዓበይትን ስነ ልቦናታት ዝውንኑ ለባማትን ዝፀሓፍዎ ታሪኻት ኣሎ። ኣማፃፅኣ ህዝቢ ትግራይ፣ ብሓፂሩ ኣማፃፅኣ ህዝቢ ትግርኛ። እዚ ህዝቢ እዚ ንኣስታት 3500 ዓመት ገይሩ ካብ ዝመፅእ፣ ካብ ሽዑ ትሒዙ እንዳደመየ፣ ኣብ ነፍሲ ወከፍ ሓደ ክፍለ ዘመን ክልተ ግዜ ወይ ሰለስተ ግዜ ኲናት ወይ ከዓ መስዋእቲ ደጋጥሞ ህዝቢ እዩ። ተሳዒሩ ዘይፈልጥ ህዝቢ እቲ ህዝቢ ትግራይ። ግን ኩሉ ሳዕ ኣብ ሞትን ኣብ ስቃይን ኣብ ምዕንቃፍን ኣሎ። ነዚ ነገር ግን እዚ እንታይ እዩ እንድሕር ደኣ ክንብል ኮይና፣ ህዝቢ ትግራይ ኩሉ ሳዕ ኣብ ደም ዘንብሮ ለውሃቱ ጥራይ እዩ። ለውሃቱ ጥራይ እዩ። ጋሻ መጾ ማዩ ቀዲሑ የስቲ፣ እንጀሩ ቀሪቡ የብልዕ፣ ካብ ምንጻፉ ወሪዱ ምንጻፍ ሂቡ ኣማሚቑ ደሕድር ህዝቢ እዩ። ምንጻፉ ክህብ፣ ምንጻፉ ስረቕ፣ ማዩ ክህብ፣ መርዚ ወሃብ ሚስክን ህዝቢ መዋእሉ ዘድምዮ ዘሎ ለውሃቱ ጥራይ እዩ። ህዝቢ ትግራይ ሓንሳብን ንሓዋሩ ንውሉድ ወለዱ ጨካን ክሳብ ዘይኮነ ግዜ ብሕጂ እውን ኣብ ልዕሊ ህዝቢ ትግራይ ግፍዒ ካብ ምፍጻም ድሕር ኣይብልን። ሕጂ እውን እዚ መንእሰይ እዚ ካብ ጫፍ ክሳብ ጫፍ መላእ ትግራዋይ ኣብ መላእ ዓለም ዝርከብ ሓሪኑ ተላዒሉ ነቒሉ ኣሎ ንዓደይን ንኽብረይን ንናጽነተይን ኢሉ። እዚ ህዝቢ እዚ እውን ንብሕጂ እውን ኩሉ ግዜ ግዜ ተቐያሚ ክኸውን ከም ዘለዎ፣ ከምቶም ናይ ኣቦታቱ ብልውህና እንዳተዓሸወን እንዳመተን እንዳደመየን ከይነብር ኣብ ሓያል ቂምተኛ ክኣቱ ኣለዎ እዚ ህዝቢ እዚ። እስራኤል ብኣዕራብ ተኸቢባ ክንሳ ክሳብ ሕጂ ተኸቢራ ትነብር ደላ እንታይ ቂምታኣን ውሳኔኣን ጥራይ እዩ። ብራቮ። ስለዚ ህዝቢ ትግራይ ንዓለም ዘለኣለም ክኸብር እንተ ደኣ ኮይኑ ተቐያምን ወሳንን ክኸውን ኣለዎ። ልውህና ድበሃል ኣብ ኣፍሪቃ፣ ልውህና ድበሃል ኣብዛ ምድረ ደንቆሮ ንደንቆሮ ዝኾነት በላዒት ደቃ ዝኾነት ኣፍሪቃ ልውህና ዝበሃል ኣይሰርሕን እዩ። ካብኡ ናብኡ ድማ ኣብዛ ምድረ ጠንቋሊት ዝኾነት ኢትዮጵያ ልውህና ዝበሃል ኣይሰርሕን እዩ። ኣምሓራይ መጨበጢ እንተ ደኣ ረኺቡ መሳፍሒ ኔቨር ፎርኤቨር ኣይስእንን እዩ። ምኽንያቱ ኩሉ እዚ ኣምሓራይ ኣብ መልሓስ እቲ ዝለውህን እቲ ዝጠዓምን እቲ ንዝኾነ ይኹን ነገራት ንኽረክብ ዘይፈላሰፉ ነገራት ዘየብሉን እዩ ኣምሓራይ ማለት እዩ። እዚ እንታይ ነዚ ዘብሎ እንድሕር ኢልና ድማ ታሪኽ ዝበሃል የብሉን። ኣምሓራይ ፊደል የብሉ፣ ቋንቋ የብሉ፣ ምንነት የብሉ፣ ብዕርፊ ንሓርሱ ብኩሉ ነገር ናታት ብናይ ደቂ ትግርኛ ዝመሓደሩ እዮም። ታሪኽ ስለ ዘይብሎም ግን ነቶም ሰብ ታሪኽ ካብ ጥንቲ ጥቅምቲ፣ ነቶም ሰብ ታሪኽ ሰብ ስረ ጀጋኑ ሰብ ክቡር መንነት ዝኾኑ ንምጥፋእ ሕልሞ ኣሎ። እዛ ሓፍትና ዝረኣናያ፣ ካልእ ክዳውንቲ ኣለካ ዲኻ ሓፅበልካ ትብሎ ዝነበረት ብጣዕሚ ተሰሚዕኒ። ናይ ውልቃዊ ርድኢተይ ማለት እዩ። ብጣዕሚ ክስምዓኒ እንከሎ ግን ናይ ባዕላ ጥራይ ስምዒት ኣይኮነን ተሰሚዕኒ። ነታ ከምኡ ትገብር ዝነበረት ናይ ባዕላ ጥራይ ስምዒት ኣይኮነን። ብዙሕ ህዝቢ ኤርትራ ሓዚና ዶ ወይ ሓፍተይ ገለገለ ኢሉ። ሓሳዊ እቲ ህዝቢ ንባዕሉ። ህዝቢ ኤርትራ ጠቕሊሉ ካብ ዝመውት 30 ዓመት ኣቑፂሩ ኣሎ። ሞይቱ እንከሎ ንሞት ዝፈርሓ ድኑስ ሕብረተሰብ እዩ። ሞይቱ እንከሎስ ንሞት ዝፈርሕ ድኑስ ሕብረተሰብ፣ ናይ ኣእምሮ ስንክልና ዘለዎ ሕብረተሰብ እዩ። ህዝቢ ኤርትራ ካብ ዝመውት 30 ዓመት ዘቑፀረ ክንሱ ኣብ ፍቖዶ ዓዲ ከይዱ ዳውን ዳውን ክብል ንስደት ኣሜን ኢሉ ዝተቐበለ፣ ንስለ መሰሉን ክቡርን ሓርነቱን ከስተማቕር ዘይተዓደለ ወይ ከዓ ንቃልሲ ውፉይ ክኸውን ዘይተዓደለ ህዝቢ እዩ። እዚ ክሳብ ዝኾነ ይኹን ግዜ ኣብ ዓለም እንዳነበረ ዓለም እንታይ ከም ትመስል ዘይፈልጥ እዩ ህዝብና። ዓለም ናጽነታን ሓርነታን እንዳስተማቐረት ሓርነትን ናጽነትን ዘይብሉ ብዓለም እነብር ኣለኹ እንዳበለ ብኣእምሮኡ ግን ከኣ ንዝነብሩ ዘናብር ዘሎ ህዝቢ እዩ። ስለዚ ናይዛ ሓፍትና፣ ናይዛ ሓንቲ ሓፍትና ዝረኣናዮ ሽግር ናይ መላእ ህዝቢ ኤርትራ ሽግር እዩ። ናይቲ መላእ ህዝቢ ኤርትራ ሽግር እዩ። ንኤርትራ ዝነብረ ሓደ ኢሳያስ ጥራይ እዩ። ደገፍቱን ኣዳኸርቱን መጣቃዕቱን ነቢሮም ኣይፈልጡን እዮም። ውዕለት ኣለና ንኢሳያስ መዓስ ከም ንኽሕሶ ከማን ደይ ቀንዲ ነቶም መዳኸርቱን ሓጸብቲ ኮስትሙን ብዛዕባኡ ዝውዕሉን ጥራይ ከኣ ብሽጉጥን ብኻልእ ነገር ድማ ድላይ ይገብሮም ክሳብ ዘሎ ግዜ በዚ ሓደ ነገር የሐጉሰኒ ንዓይ ናይ ኢሳያስ ስራሕ ማለት እዩ። ቀዳሞትን ደገፍቱን መጣቃዕቱን ስለ ዝረክብ ማለት እዩ። ኢሳያስ ሕልሙ ነቲ ህዝቢ ኤርትራ ወይ ከዓ ኣብታ ኤርትራ ዝነብር ህዝቢ ካብ ገጽ ምድሪ ኣጥፊኡ እምንን ኩርባን ጥራይ ናይታ ኤርትራ ተሪፉ ከምዞም ደገፍቱ እልፊ ድኑሳትን ድኑሳት ናደው ዶ ሳሕል ዶ ናቕፋ ዶ እንዳበሉ ኣብ ጎቦታትን ኣብ እምንታትን ኣብ ሜዳታትን ጥራይ ከም ዝዛረቡን ከም ዝዝትዩን ገይሩ ኣፍርዩ 30 ዓመት ዝሰርሖ ስራሓት ድማ እንኸምዚ እዩ። ሓደ ኤርትራዊ ንመሬት እምበር ንሓደ ህዝቢ፣ ንሓደ ኤርትራዊ ዘፍቅር ኤርትራዊ የለን፣ ወይ ከዓ ኣብ ቅድሚት ዘሕልፍ የለን። ዓደይ እንታይ ገይረላ እምበር እንታይ ገይራትለይ ኣይትበል ዝብል ፕሮፓጋንዳ ካርቦን ዳይኦክሳይድ ሚሞሪ ተሰኪሙ ዝኸይድ ካብ ኣእምሮን ካብ ፍልጠትን ካብ ዝኾነ ይኹን ነገር ዝረሓቐ ብትምክሕቲ ተዋሒጡ ዝነብር ጸልማት ወለዶ ኣብ ፈርዩ ኣብ ሃገርና። እዚ ጸልማት ወለዶ ወሪድዎ ዘሎ ክድሕን እንተ ደኣ ኮይኑ ግን እንታይ ገብር ኣሎ? መጀመርያ ቁስሉ ሓኺኹ ነቲ ቁስሉ ከቁስሎ ኣለዎ እሞኒ ትርጉም ቁስሉ እንታይ ምዃኑ ወይ ከዓ ትርጉም ስቅያት እንታይ ምዃኑ ክሳብ ዘይተረድኦ ግዜ ኣይድሕን እዩ። ኣብ ነፍሲ ወከፍ ውድባት፣ ኣብ ነፍሲ ወከፍ ሰልፍታት፣ ኣብ ነፍሲ ወከፍ ኣኼባታት ከም ማሕበር ናይ ቅዱስ ሚካኤል ናይ ጋብር እንዳበልካ ዳውን ዳውን እንዳበልካ ተኸድካ ተምፅኦ ለውጢ የለን። ንሕና መንእሰያት ክሳብ ዝኾንና ግዜ ካብዞም ኣሕዋትና ተጋሩ ክንመሃር ግባና። ካብዞም ኣሕዋትና ተጋሩ ኣሕዋትና 21 ክፍለ ዘመን ዝኸበደ መስዋእቲ ዝኸፍልዎ ዘሎ ስኒ ልዕሊ ዝኾነ ይኹን ነገር ክቡር ምንነት ዋጋ ክንደይ ከም ዘኽፍለካን ህዝቢ ንህዝቢ ንምድሓን ማዕረ ክንደይ ዋጋ ከም ዘኽፍልን ኣሚኖም ኣሜን ኢሎም ተቐቢሎም ኣብ ዓዶም ኣብ ርስቶም ከቢድ መስዋእቲ ከፍለዎም ማንም ጨምላቃ ከርክባ ዘይክእል ባንዴራ ትግራይ ኣብ ጠፈር ክሰቕልዋ። ማንም ጨምላቃ፣ ማንም ጠንቋሊ፣ ማንም ፉጣ ለባሽ ከርክባ ዘይክእል ስኒ እመን እብለካ ኣለኹ። ናብ ምርኣይ የብቅዓና ጆን ሓወይ፣ እመን እብለካ ኣለኹ። Thank you. ማንም ጨምላቃ ንጨምላቃ ከርክባ ዘይክእል፣ ማንም ኮተት ንኮተት ከርክባ ዘይክእል ባንዴራ ትግራይ ኣብ ጠፈር ክሰፍር እያ። ኣብ ጠፈር እብለካ ኣለኹ። ኦኬ፣ ኣዞና፣ thank you. ንሕና ኤርትራውያን ድማ ዘባእስ ባንዴራ ኣይምሃለወትናን፣ ዘባእስ ጨርቂ ምሃለወትናን። እቲ ሓደ እዚኣ ናይ ኣቦታት ኢሉ ቀጤላ ሒዙ መጽእ፣ እቲ ሓደ እዚኣ ናይ ኣቦታት ኢሉ ኣርባዕተ ሕብራ መጽእ። ኣነ መንእሰይ ናይ ባዕለይ ባንዴራ ክፈጥር ኢሉ ዘይለዓል እዩ ዘለና። ተቃሊሶም ንሳቶም ነናቶም ባንዴራ ምሽ ኣምጺኦም። እዚ ወለዶ እዚ ከዓኒ ንመሰለይ ንህዝበይ ንንእስነተይን ባዕለይ ባንዴራ ክፈጥር ኢሉ ይሓስብ። ብባንዴራ ደባእስ፣ በውራጃ ብዓዲ ብገለ ዘባእስ የብልናን። እንታይ ደኣ እቲ ካርቦን ዳይኦክሳይድ ሚሞሪ ኣብ ሓንጎልና ተሰፍዩ ዘሎ ንኸይንቃዶን ንኸይንሰማማዕን ሓቢርና ንኸይንነብር ናይ ስደት ስደተኛውያትን ወይ ከዓ ናይ ስደት ውርደተኛታት ኮይና ንኽንነብር ሰሪሕዎ። ኣብ ስደት ተኾይጥካ ድማ ብቡስጣ ዓዲ ሃገር የእምሮኻ ተበሪዙ ክንሱ ሕቡን ኣፍሪቃዊ ዶ ሕቡን ኤርትራዊ ዶ ሕቡን ስታይል እንዳበልካ ኣብ ዓለም ሙሉእ ትዛረብ ማለት እዩ። እዚ ድማ ዕዳ ናይ ዓለም ዳ ኤርትራዊ እምበሪ ሕቡን ኣፍሪቃ ኣይኮነን። ሕቡን ነዛ ውልቁ ኮይኑ ይፈልጥን እዩ። ናይ ዓለም ሰከም፣ ናይ ዓለም ዕዳ፣ ኣብ ድኸድናዮ ክንመውት፣ ኣብ ድኸድናዮ ክንጥረፍ፣ ኣብ ድኸድናዮ ክንዋረድ፣ ኣብ ዝኸድናዮ ትሕቲ ሰብ ክንከውን። ኢሳያስ ሓንቲ ነገር ሰሪሑ። እታ ዝሰርሓ ንሳ ድማ ንተጋሩ መዋእልካ እንዳጸረፍካ ምንባር እያ። እዚኣ መጀመርያ መሰረት ናይ እዚኣ ካብ ጥልያን ዝተበገሰ እያ። ንዓ ተቐቢሉ ድማ ኢሳያስ ኣተግቢሯ። ኣብ ቅድሚ ትግራዋይ ጽሪት ማይ ክሰቲ ዝኽእል ኤርትራዊ የለን። በየናይ ሕልና፣ በየናይ ዓቕሚ፣ በየናይ ሞራል፣ በየናይ ስምዒት? ምስቲ ዋጋ ዝኸፍል ዘሎ ንህዝቡን ንዓዱን ንኽብሩን ሲ ክጻረፍ ኣይኮነንሲ ጽሪት ማይ ክሰቲ ኣብ ቅድሚ ትግራዋይ ደው ኢሉ ጽሪት ማይ ክሰቲ ዝኽእል ኤርትራዊ ኣይክርከብን እዩ። ድሕሪ ቁሩብ ነገር ተጸበ። ከምዛ ደለናያ እንተ ደኣ ቀጺልና ጆኒ፣ ካብ ኤርትራዊ ዜጋስ ጸርፊ ክኸብር እዩ። ጸርፊ ክሰኣን እዩ ኤርትራዊ። Thank you, thank you ዜማ ዓርከይ፣ thank you. ጸርፊ ክሰኣን እዩ ኤርትራዊ። ወይ ኤርትራዊ ኢኻ ጥራይ ክትከውን እያ። በቃ ጸርፊ የብሉን። ኣይጽረፍ፣ ብምንታይ ክጽረፍ? ጸርፍስ ክኸብር እዩ ካባን። እቲ ጸርፊ ክበልጽ እዩ። ሚዛን ካብ ሓደ ኤርትራውን ካብቲ ጸርፍን ሚዛን ናይቲ ጸርፊ ክዛይድ እዩ። እመን እንብለካ ኣለኹ፣ ስጋዕ ጽንቱ ቦይስ፣ በቃ ሚዛን ናይቲ ጸርፊ ክኸብድ እዩ። ስለዚ ክንድሕን እንተ ደኣ ኮይና ከድሕነና ዝኽእል ነገራት ንግበር። ኩሉ ሳዕ ፖለቲካ ፊደል እየ ዝብሎ ኣነ። እንተ ደኣ ብትርጉም ተረዲእካያ ግን ንፖለቲካኻ ክትዕወተሉ ክትተብዕ ክትክእል ኣለካ። ብዘይ ትብዓት ዓወት ዝበሃል ነገር የለን። ወደሓንካ ጆኒ፣ ንዝሃብካኒ ዕድል Thank you. ብጣዕሚ የመስግነካ። Okay. እዛ ኮኾብ ሰማይ ኣዲ ብሌን የእትዋ ሕጂ ብዝገበርካ ጌርካ። ኣዲ ብሌን እንድዒ፣ ኣዲ ብሌን ተጻቢኦማ እንድዮም ዘለዉ ዞባ ቃዛ። ዋላ ብዋትሳፕ ደዊልካ ዲኻ ዋላ ብኢሞ ደውለላ? ከምኡ ክገብር እስከ ኣዲ ብሌን፣ ዋላ እቲ ሓንቲ ዋትሳፕ ከኣ የበልክለይ እኖ፣ እንታይ እማ ክገብረኪ እየ። እዚኣ ሕጂ ሲ ክድውለልኪ እየ እስከ በዚ እንድሕር ደኣ ኣለኹ እየ። እስከ ኣዲ ብሌን በቲ ድውለልኪ ኣለኹ። ስለዚ እዩ እቲ ዕጫ፣ ኩሉ ግዜ ሰብ ዕጭ እዩ ዘልዕል። ዕጭ እዩ ዘልዕል። ዕጭ ዘልዕል ተኾይኑ ሰብ ኣኺልዎ እዩ። ዕጭኻ ምልዓልካ ዝመስሎ ነገር የለን። ምኽንያቱ እቲ ኤርትራውነት ርኢናዮ ኢና ሎሚ። ኣዋልድና፣ ኣሕዋትና ሓፀብቲ ናይ ክዳውንቲ ናይ ኣምሓሩ ኮይነን ጠጠው ኢልና ኣሎ። እቲ ኤርትራውነት ዘኹርዓኩም ብኸመይ? ኣነ I don't know፣ ክርድኣኒ ይክእልኒ። By the way ግን ኣብ ልዕሊ ህዝቢ ትግራይ ዝኸይድ ዘሎ ጀኖሳይድ ስጋብ ሕጂ ከማን ይቕጽሎ እዩ ዘሎ ኣብይ። ጽባሕ ንግሆ ብታሪኽ ተሓታቲ ምዃኑ ዝኾነ ሰብ ክፈልጥ ክኽእል ኣለዎ። ኣብ ዝሃድሞ ነገር የለን። እታ ሓንቲ ኣብይ ዝገበራ ነገር ከኣ ኣላ እባ። ንኩሎም እቶም መሪሕነት፣ እቶም መራሕቲ ክሳይ ብምሉኦም ፓስፖርቶም፣ እቲ ናይ ወጻኢ ፓስፖርት ዝነበሮም ብምሉኦም መንጢልዎም እዩ። ሕጂ ንደገ ንኸይከዱ ማለት እዩ። ሕጂ እንታይ ተለኻኺምካ ምጥፋእ እዩ። እሱ ሓንቲ ሰርቫይቭ ዝገብረላ ጉዳይ ግን ኣላ። እሳ እንታይ እያ? እንድሕር ወያነ ንኣዲስ ኣበባ ኣራት ኪሎ ክጸጋግዑ ቀሪቦም፣ እሱ ዝገብራ ናብ ኢሳያስ እዩ። ናብ ኢሳያስ እዩ ዝኸይድ። ኢሳያስ እዩ ዘድሕኖ፣ ሰርቫይቭ ዘግብሮ። ኢሳያስ እዩ፣ ካልእ ዋላ ሓንቲ ዘድሕኖ ሰብ የለን። ንዓቶም ግን ኣሕሊፉ ክህቦም እዩ ማለት እዩ። ነቶም ከም በዓል ባጫ፣ ወዲ ባጫ፣ ገለገለ፣ እቶም ካልኦት እቶም ከዳዓት ተጋሩ ከኣ ኣለዉ፣ ከም በዓል ሳሞራ፣ ገለ መታት ኣብኡ ኣለዉ። ሳሞራ ዝብሎ ሰብ ከኣ ኣሎ፣ ሓደ ልሕቲት ኣብ መጨረሻ ክንደይ ጅግንነት ፈጺሙ እዩ ገለ ይበሃል እሞ ንርኢ ተበልካ ከዳዕ ኮይኑ ጸኒሑ፣ ሕጂ ናይ ኣብይ ቀንዲ ኣማኻሪ ኮይኑ ዝሰርሕ ዘሎ። ብዝኾነ ግን እዚ ክንሪኦ ክንክእል ኣለና። ካልእ እንታይ እዩ ኣብዚ ማስ ሜድያ ንሪኦ ዘለና ኣብዚ ፌስቡካት ብዙሕ ረኣዩኒ ረኣዩኒ ጥራሕ ዝብል ነገራት ኣሎ። ሓንቲ ነገር ክነግረኩም ኣነ፣ እዞም ረኣዩኒ ረኣዩኒ ትብሉ፣ ኣነ ካብ ህዝቢ ትግራይ፣ ንህዝቢ ትግራይ ስለ ዝሓገዝኩ ህዝቢ ትግራይ ረኣየኒ ስምዓኒ ኣይብልን እየ ኣነ። ምኽንያቱ ኣነ ሕልና እዩ ዘቃልሰኒ ዘሎ እምበር ጽባሕ ንግሆ ተጋሩ ንዓይ ኣንታ ጅግና ክብሉኒ፣ ጽባሕ ንግሆ ተጋሩ ካልእ ክገብሩለይ ገለገለ ከምኡ ዓይነት ትምኒትን ድሌትን የብለይን። ንሓደ ሓደ ሰባት እንታይ እዮም ዝርእይዎ? ናብ ህዝቢ ትግራይ ስለ ኣብ ጎኒ ህዝቢ ትግራይ ምዃኑሲ ከምዚ ተፈላጥነት ንምሕዳር ጽባሕ ንግሆ ሓደ ነገር መንጸፍ ክተንጽፍ ዝደልይዎ ነገራት ኣለዎም። ኣነ ናተይ መንጸፍ እንታይ እዩ? መጀመርያ ድሕነት ህዝቢ ትግራይ እየ ዝኣምን ኣነ። ንድሕነት ህዝቢ ትግራይ እየ ዝቃለስ። ምኽንያቱ እዚ ህዝቢ እዚ ንመጻኢ ዘድልየኒ ሕብረተሰብ ስለ ዝኾነ። ብኻልእ ኣዘራርባ ድሕር ደኣ ሪኤ ኸኣ፣ እስኻ እታ ረዘነ ወዲ ገለ ገለ ኢልካ ዘለኻ፣ ፋኪ ትብሎ ዘለኻ ነታ ቀላጥ ደንብያ መበለት ኣዴኻ ንዓኣ ኸድካ ሃባ፣ እዚ ፋኪ ትብሎ ዘለኻ፣ ፋኪ ቱ ኢለካ ኣለኹ። ሕጂ እንታይ እዩ? ገሊኦም ከምዚ ናይ ሆሊውድ ኣክተራት ክኾኑ ደልዩ፣ ተፈላጥነት ክሕድሩ፣ ከምዚ ሂብና፣ ከምዚ ሂብና፣ ከምዚ ወፍየ ዶ፣ ገለ ዶ ክብሉ ገለ፣ ምሽ ኣለካ? ኣነ ከምኡ ምሳይ ኣይሰርሕን እዩ። ምክንያቱ ኣነ ጆን ብላክ እየ፣ ነብሰይ ይፈልጣ እየ። ኣነ መን ምዃነ ይፈልጣ እየ ነብሰይ። እንታይ ዝሰርሕ ይፈልጥ እየ ኣነ። ናስከ መርሓባ ስዒቶክን ኣብ ላይፍ እየ ዘለኹ። እንታይ ላይፍ እንታ? ላይፍ ኣለኹ። ሓደ ሓደ ሕቶ ዶ ክሓተካ ኣብኡ ከለኻ ኣብ መጽኻ? ሃንደበት ኸላስ ክዳ። ወደው ኢልካ እንዲኻ ኣቲኻ ኣለኻ ደው ኢልካ ክንሓተካ ሓደ ሓደ ሕቶ። ንግሆ ደው ኢልካለይ ስለ ነበርካ ኣብ ትምህርቲ ስለ ዝነበርካ። I know, I know, I know, I know። ግን ሃንደበት መጺኻ ኣለኻ እሞኒ ክንሓተካ። ትፈደል፣ ብዛዕባ እንታይ ኢኻ ትዛረብ ዘለኻ? ኦኬ፣ እዚ ናተይ ክልተ ዓይነት መሰጅ እየን ዘለዋ። ንመጀመርያ እዚ ኣብ ልዕሊ መንእሰያት ተጋሩ ዝኸይድ ዘሎ ከም ካራ ምሕራድ፣ ብዓብዩ ኣብ ልዕሊ ህዝቢ ትግራይ ዝኸይድ ዘሎ ጀኖሳይድ ከመይ ኢኻ ትሪኦ ንስኻ? ካልኣይ ነገር ኤርትራውያን ደቂ ኣንስትዮ ወተሃደራት ማለት እዩ ምስቶም ናይ ኣምሓሩ ኣጸጊዖሞም ሕጂ ሓጻቦ ክዳኖም ናተን ክዳውንቲ ክሓጻ ይረኣይ ኣሎ። እቲ ኤርትራውነት ዘሐብነኩም ወይ ከዓ ዘሐብነና ወይ ከዓ ዝሕበኑሉ እዚ እቲ ኤርትራውነት ከመይ ኮይኑ እዩ ዝስምዓካ ንዓኻ ከም ሓደ ተቃዋማይ ወይ ከም ሓደ ፖለቲከኛ? ኦኬ። እዚ ድምፀይ ከመይ ንዓኻ ከይርብሸካ ከይህሉ ካብ ደገ ስለ ዘለኹ እንተደይ ኮይኑ ብዙሕ ሽግር ዘለዎ ኣይኮነን። ኤኒወይ እቲ ኤርትራውነት ዝበሃል ንሕና መሪፁ ዝውለድ የለን ጆን። ወለዲ ወይ ዓሌት ወይ ቦታ ወይ ዓዲ መሪፁ ዝተወለደ ሰብ ስለ ዘይብልና ንሕና ኤርትራውያን ኮይና ተፈጢርና ኣብ ካልእ ንፅጋዓሉ ወይ ካልእ ንኾነሉ ምክንያት የብልና። ኦፍኮርስ ንሕና ፖለቲካዊ ሽግር ኣለና። ኣብ ዓድና ሓደ ዓማፂ ስርዓት ኣሎ። እዚ ስርዓት እዚ ከዓ በቢ ዝመስለና ንሕና ዲፋይን ክንገብሮ ንኽእል ኢና። ኣብኡ ሽግር የለን ማለት እዩ። ኣብኡ ክንፈላለ ንኽእል ኢና። ነዚ ስርዓት እዚ ከዓ ብዝተፈላለየ ኣስማት ጌርካ ክትገልፆ ትኽእል ኢኻ ማለት እዩ። ብዙሕ ፀገም ዘለዎ ኣይኮነን። እዚ ሕጂ ህሉው ኩነታት ምስዚ ናይ ኢትዮጵያ ብዝተኣሳሰር ኣብ ትግራይ ዝካየድ ዘሎ ኩናት እንተ ደኣ ኮይኑ ግን መሰረቱ እቲ ኩናት ዝበሃል ስሚ ህዝቢ እዩ። ኣነ ስረ ዓጢቑ ብረት ዝተሰከመ ሰብ ሞይቱ ተሰዊኡ ገለ it's fine፣ ያኒ ዋላ ተተቐቲሉስ ከም ስዉእ ኢኻ ትቖፅሮ ኩሉ ግዜ፣ ማዕረ ከማን ኣለዎ ማለት እዩ። እቲ ኣብ መረበቱ ከሎ፣ ኣብ ገዝኡ ከሎ፣ ብሰላም ወፊሩ ክኣቱ እናተመነየ ከሎ፣ ግዳይ ናይ ዝተፈላለየ ዓይነት ግፍዒ ዝኸውን ግን፣ ትግራዋይ ይኹን፣ ኤርትራዊ ይኹን፣ ኣምሓራይ ይኹን፣ ኦሮሞ ይኹን፣ ብዘየገድስ ሰብ ሰብ እዩ። ከም ህዝቢ ከዓኒ ብጣዕሚ ዘሕዝን እዩ ማለት እዩ። ብጣዕሚ ዘሕዝን፣ ተሓታትነቱ ከዓ ነቶም ኣብቲ ኩናት እቲ ንክዕወቱ ጥራሕ፣ ንፖለቲካዊ ስልጣኖም ጥራሕ ንምርግጋፅ ኢሎም ላዕልን ታሕትን ዝብሉ ዘለዉ ሓይልታት ኩሎም፣ ካብ እስያስ ጀሚርካ፣ ካብ ኣብይ፣ ከምኡውን እቶም ናይ ህወሓት መራሕቲ ክሳብ ሕጂ እዞም ብህይወት ዘለዉ ማለት እዩ፣ ንሳቶም እዮም ዝሕተቱሉ። ምክንያቱ ስዒድ፣ ንህዝቢ ምድሓን፣ ንህዝቢ ክትግብት ኢልካ መፂኻ፣ ንህዝቢ፣ ምስ ህዝቢ ኮይኑ ዝኣምነሉ ኩናት ምድሓን ማለት ሕጂ ንኣብነት ኣብ ናይ ህወሓት ንስልጣኖም እዮም ዝቃለሱ ዘለዉ ዝብል እምነት ኣለካ ማለት ድዩ? እወ፣ ንፖለቲካዊ ስልጣኖም እምበር እንታይ ደኣ፣ ሓደ ፖለቲካዊ ግሩፕ 27 ዓመት ዝመርሐ ዓዲ ኣብ ውሽጢ ዝተወሰነ ኣዋርሕ ከምዚ ገይራ ሓደጋ ኮይና ክትጉምጠሎ፣ ንዕኡ ጥራሕ ዘይኮነ ነቲ ይውክለካ እዩ ዝብሎ ዝነበረ ህዝቢ ክንድዚ ዝኣክል ሓደጋ ዘውድቕ እንተ ደኣ ኮይኑ፣ ብጀካ ስልጣኑን ረብሕኡን ዘይሓስብ ግሩፕ ስለ ዝኾነ ጥራሕ እዩ ህዝቢ ትግራይ ኣብ ከምዚ ዓይነት ሓደጋን ቁማርን የእትይዎ ዘሎ ማለት እዩ። ተረዲእካኒ? ሕጂ ዘካይድዎ ዘለዉ ቃልሲ፣ ንሳቶም ነብሶም ገምጊሞም ካልእ መንገዲ ሒዞም ክኾኑ ይኽእሉ እዮም። ካልእ ርእይቶ ዘለዎ ሰብ ክህሉ ይኽእል እዩ። ክሳብ ሕጂ ንዓይ ግን ንጹር ኣይኮነን ማለት እዩ። ምክንያቱ እቲ ኲናት ንባዕሉ ኣብ መወዳእታ እንታይ እዩ እቲ ክትበጽሖ ትደሊ ዘለኻ ኢልካ እንተሓቲትካ ብንጹር ዝምልስ የለን። ዋላ ካብኣቶም፣ ዋላ ካብ ብወገን ናይ ኣብይ ማለት እዩ፣ እዚ ናይ ፌደራል መንግስቲ እንታይ ኢኹም ክትገብሩ ትደልዩ ዘለኹም እንተልካዮ፣ ብጀካ እቲ ንህወሓት ምእላይ ገለ ዝብል ተዘይኮይኑ፣ ጽባሕ ንግሆ እታ ኢትዮጵያ እንታይ እያ ክትመስል፣ ነቲ ህዝቢ ትግራይ ከመይ ጌርካ ኢኻ ናብ ልቡ ክትመልሶ፣ እንታይ እዩ ክመስል እቲ ናቱ መጻኢ፣ ንጹር ዝኾነ ስእሊ የለን። ስለዚ እዚኦም ሓይልታት እዚኣቶም ነንሕድሕዶም ሓደ ጉሩብ እዮም፣ ብሓንሳብ ዝነበሩ እዮም። ሎሚ ሓደ ናይ ስልጣን ሕነ ይፈዲ ኣሎ፣ እቲ ሓደ ከኣ ነቲ ዝኸሰሮ ከማልስ ብዋጋ ህዝቢ ይጻወት ኣሎ። That's it። ኣነ እሱ እዩ ዝረኣየኒ። ስዒድ፣ ኣብ ካልእ ከይከና፣ ንኣብነት ሓደ እዋን ኣነ ንስኻን ፕሮፋይል ቀይርና ነርና። ኣብ ልዕሊ ሊብናውያን፣ ህዝቢ ሊብናን ዝወድቕ ነበረ ብናይ ራሻ ሚሳይላትን ገለን ሊባናውያን ከብሉ ከለዉ፣ "I pray with Lebanon people." ንሊብናን ኣብ ጎኖም ኣለና፣ ብዛዕባቶም ከዓ ጸሎት ንገብር ዝብል ፕሮፋይል ቀይርና ነርና። ዝክራ ኢኻ እዚኣ። ኣነ ግን ኣይረኣኹዋን። ኣብ ልዕሊ ህዝቢ ትግራይ ዝኸይድ ዘሎ ጀኖሳይድ፣ ቅትለት፣ ዋላ እዚ ናይ ሕጂ ዘብል ዘሎ፣ ኣነ ኣብኡ እየ ዝሓተካ ዘሎ። ብዛዕባ ፖለቲካ ናይ መሪሕነት ኣይኮነን፣ ብዛዕባ ህዝቢ እየ ዝዛረበካ ዘሎ ስዒድ። ነዚስ ከመይ ትሪኦ ንስኻ ከም ሓደ ኤርትራዊ ብለካ ኣለኹ። ኣብ ልዕሊ እቲ ህዝቢ ዝወርድ ዘሎ። ኣነ እኮ መሊሰልካ እኮ እቲ ንዓይ ዝረኣየኒ ዘሎ ሕቶ። ብጣዕሚ ዘሕዝን እዩ እቲ ዝግበር ዘሎ ብርእሲ ህዝቢ ትግራይ። ብሓፈሻ እቲ ኩናት ግን ዕላምኡ ንፁር ኣይኮነን። ናይ ኩናት ነጋዶ ኮይኖም ዝንቀሳቐሱ ዘለዉ ፖለቲካውያን ሓይልታት ጥራሕ እዮም ዝኸስብሉ ዘለዉ። ገሊኦም ብረት ሸጡ፣ ገሊኦም ከሲሮሞ ዝነበሩ ስልጣን ከማልሱ ደልዩ፣ ገሊኦም ከሲሮሞ ዝነበሩ ኣስማት ሽሞም ናብ ንቡር ቦታ ከም ዝፅዕሩ እንተ ደኣ ደይኮይኑ፣ ሓታ ንህዝቢ ትግራይ ንምድሓን ንፁር ራእይ ዘለዎ ዝኾነ ይኹን ሓይሊ የለን። ናቲን ዋላ ሓደ ዝፈልጥ የለን። ዋላ ካብዞም ኣብ ፌስቡክ ዝዛረብ እንታይ ክትከውን ትግራይ፣ ናበይ እያ ክትከይድ ዘላ፣ እዚ ህዝቢ እንታይ እዩ ክኸውን ፅባሕ ንግሆ ዝምልስ ኣብቲ ርእስቲ እቲ ዝዛረብ ኣነ ክሳብ ሕጂ ኣይረኣኹን ማለት እዩ። ሕራይ። ስለዚ ኣነ ፖለቲካዊ ፀግዒ ክወስድ ኣይደልን። ፀገም የለን። ኣብቲ ናይ ኤርትራውያን ከ፣ ኤርትራውነት ሲ፣ ኤርትራውነት ንሕና ተወሊድና ዕጫና፣ ምርጫ ኣይኮነን፣ ዕጫና እዩ። ኣብኡ ስለ ዝኾና መሪፅና ኣይኮናን ኤርትራውያን ኮይና። ፅቡቅ ኣላ። ግን ንሕና ከም ኤርትራውያን ንምክሓላን ንየተላን ሃገር ኣላትና። ኤርትራውያን፣ ኤርትራውነትና ግን ኣብዚ ሕጂ ንሪኦ ዘለና ኤርትራውነትና ዋጋ ዕዳጋ ኣትዩ፣ ኣዋልድና ሓፃቦ ከማሮ ናይ ኣምሓሩ ኮይነን ክዳን ክሓፅባ ውዕል ኣለዋ። በዓል ይወፅእ ኣሎ። ነዚ ንስኻ ከም ኤርትራውነት፣ ኤርትራውነት ንዓኻ ዘብለካስ ኣብ ከምዚ ክትወድቅ ከለኻስ እንታይ ዓይነት ስምዓካ እየ ዝብለካ ዘለኹ ስዒድ ነዚኣ። ኣነ ሕጂ ከምኡ ከምዚ ትብሎ ዘለኻ ኣይረኣኹን እንዴ። በል ክሰደልካ እየ፣ ደሓን ክሰደልካ እየ፣ ክሰደልካ እየ። ደሓን ዋላ ሓንቲ፣ ዋላ ሰዲድካለይ ከማን ብዙሕ ክሳይ ይብሉ። ተመሳሳሊ ነጊርካኒ ሰዲድካለይ እንጂ ኩሉ ሓደ እዩ። እቲ ሕቶ ክመፅእ ዘለዎ እንታይ መስለካ? እዚ ስርዓት እዚ መሰረቱ እቲ ጠንቂ ናይዚ ኩሉ ኣብ ኤርትራ ዘሎ ሽግር እዚ ስርዓት እዚ። እዚ ስርዓት እዚ ከመይ ጌርካ ተኣልዮ ኣብ ዝብል ሓሳብ እዩ እቲ ሰብ ክሰማማዕ ዘለዎ፣ እቲ ሰብ ክዘራረብ ዘለዎ ማለት እዩ። እምበር ንሕና ኣብ ዝርዝር እንተተዛሪብና ብዙሕ ነገራት ክመፅእ እዩ። ተረዲካኒ? ሕጂ ኣነ ይርድኣኒ፣ ብዙሕ ሰብ ኣብ ስምዒት ኣትዩ ስለ ዘሎ ከስተውዕል ቁሩብ ይፅገም እዩ። ኣነ ንባዕለይ ብኸምኡ እየ እዚ ናይ ላይፍ ድዩ ናይ ገለ ናይ ፌስቡክ ንጥፈታት ኣጉዲለዮ ዘለኹ። ምክንያቱ ሰብ ንስኻ ብዛዕባ ምንታይ ትዛረብ ኣለኻ ኣብቲ ኣርእስቲ ኣተኪሩ ምሳኻ ክሰማማዕን ዘይክሰማማዕን ይኽእል እዩ። ሕጂ ግን ኣብ ስምዒት ተኣሲሩ ክርስቶስ ከምዚ ክኸውን ዝኽእል በቲ ናይ ገዛ ርእሱ ግምት ጥራሕ ሰባት ክፈርድ ይውዕል ስለ ዘሎ ብጣዕሚ ሽግር እዩ። ተረዲካኒ? ኩላትና ንሕና ካብቲ እቲ ስርዓት እቲ ዝኸስበሉ ዘሎ ወተሃደራዊ ንጥፈታት ኣማሪርና ወይ ንዑ ገዲፍና ኢና መፂና። ስለዚ ኣብቲ ሰራዊት ምህላወን እተን ደቂ ኣንስትዮ ንባዕለን ኣነ ብናተይ ርእይቶ ግቡእ ኣይኮነን፣ ኣብኡ ክህልዋ የብለንን። ዋላ ኣብ ፅባሕ ኣብ ዝፍጠር ናይ ኤርትራ ነገር እውን ንባዕሉ ነተን ደቂ ኣንስትዮ ዳግመ ግምት ክግበር፣ ኣብቲ ሃገራዊ ኣገልግሎት ዝበሃል ዘሎ ንባዕሉ መፅናዕቲ ክካየደሉን ጓል ኣንስተይቲ ብረት ካብ ምዕጣቕ ንላዕሊ ዝዓቢ ዓቢ ዕማም ኣለዋ ኣብቲ ሕብረተሰብ ማለት እዩ። ስለዚ እቲ ናታ ተራስ ኣብ ቅድሚ ግንባር ኮይና ምስ ወዲ ብረት ስለ ዘለዓለ ጥራሕ ዝረጋገፅ ዘይኮነ፣ ጅግና ኣብ ምፍጣር፣ ምሁር ኣብ ምፍጣር፣ ፅሩይ ቆልዓ፣ ንፉዕ ቆልዓ ኣብ ምዕባይን ሓያል ስድራ ቤታት ኣብ ምህናፅን ናታ ተራ ስለ ዝዓቢ ኣብኡ ዓቢ ግምት ተዋሂብዋ ካልእ ሓለፋታት ክግበረላ ደኣ እምበር፣ ሎሚ ኣብ ትግራይ ዝካየድ ዘሎ ኩናት ወይ ኣብ ሓራ ዝካየድ ዘሎ ኩናት ክትኣል ብረት ክትስከም ኣይግብኣን እዩ እታ ጓል ኣንስተይቲ ኤርትራዊት። ኣነ እዚ እየ ዝብል ዘለኹ። ቴንክ ዩ፣ ቴንክ ዩ። በል ስዒድ፣ ኣጋጣሚ ሃንደበት የእትየካ፣ የቐንየለይካ ስለ ተዛረብካኒ። ኖ ወሪ፣ ኖ ወሪ ጆን፣ ቴንክ ዩ። ደሓር ተመልሰኒ ኢኻ። ኦኬ፣ ምለሰ። ኦኬ፣ ስዒድ ዓርከይ ኮለል እዩ ከብለና ጸኒሑ፣ ኮለል እዩ ከብለኒ ጸኒሑ። ዝሓተትኮ ቁርተይ እንዲ ስግኣታት ምስቲ ስነ ሓሳብ ናቱ ስለ ዝጋጨ እዩ። እስከ ኣዱ ድውለልክ ኣለኹ፣ ኣዱ እስከ ድውለልክ ኣለኹ። እስከ ሕጂ እንድሕር ደኣ ሰሪሒ ትኽስታይኪ ኣዱ ብሌን፣ እስከ ክድውለልክ ሕጂ። ይሰርሕ ዶ ሞኒ? ይሰርሕ ዶ ኢልኪ ክታዱ? የለኽን ኣዱ። ስለዚ እንታይ እዩ ዘለኹ ኣነ ኣብ ስር መሰረቱ፣ ንሕና እቲ ልክዕነት ክንዛረብ ክንክእል ኣለና። ኣብ ፖለቲካ እንካን ሃባን እዩ። ፖለቲካ እንካን ሃባን ስለ ዝኾነ ግን ብዛዕባ ኣነ ኤርትራውነት ምርጫ እዩ፣ ዕጫ ኣይኮነን። ምርጫ ተዝኸውን ነይሩ፣ መሪፅካ ውሰድ ተዝብል ነይሩ፣ ነዚ ሕጂ ኤርትራውነት ኣነ ኣይምደለኽዎን። ግን ነዛ ኤርትራ ወዲቐላ እየ ኣነ። ዕድመይ ሙሉእ ተቓሊሰላ እየ። ንጓና ክህባ ኣይደሊን እየ። ካብ ጥቕማ ግን ጉድኣታ እዩ። ኤርትራውነት ካብ ጥቕምኻ ጉድኣትካ እዩ። ኤርትራውነት ኣንነት ጥራሕ እዩ። ኤርትራውነት ትምክሕቲ ጥራሕ እዩ። ኤርትራውነት ዋላ ሓንቲ ፋይዳ የብሉን። ኤርትራውነት ማለት ሎሚ ትሕቲ ዜሮ እዩ፣ ትሕቲ ዜሮ። ኣብ ትሕቲ ዜሮ ኣቲኻ ኩሉ ግዜ ነብስኻ ዘይትፍትሻ ተኾንካ፣ ኣነ መን እየ ዘይትብል ተኾንካ፣ ብኣንነትን ትምክሕትን ጥራሕ እተባዓጠ ሓንጎል ሒዝካ ትኸይድ ተኾንካ፣ እቲ ጎረቤትካ ኣይትፈልጦን ኢኻ መን ምዃኑ። ምኽንያቱ ንስኻ ጥራሕ ኢኻ ሰብ ዝመስለካ፣ ንስኻ ጥራሕ ኢኻ ገለገለ ዝመስለካ። ካልእ እዚ ህሉ ኩነታት ናይ ሱዳን ረኣይዎ ሕጂ። በዓል ኢሳያስ ዝኣጎድዎ ሓዊ ነዞም ጀጋላት ጀልፋፋት፣ እዞም በዓል ኣብ ከሰላን ፖርት ሱዳንን ዘለዎም ገለመታት፣ እቶም ናይ ኤርትራውያን እዮም፣ ክፋል ኤርትራውያን እዮም ገለ ዝበሃሉ ንዓኣቶም፣ እቶም ሱዳናውያን መሳኽን ፖለቲካ ሓንቲ ክስታይ የብሎም። እዚ ናይ CIA ገለመታት ሓንቲ የብሎም፣ መሳኽን እዮም ነይሮም። ሕጂ ንሱዳን ናብ ምንታይ ቀይሮም ኣለዉ ረኣይዋ። ሱዳን ካልኦም ዳርጋ ናብ ቅዕር ትኸይድ ኣላ። ሕጂ እቲ ናይ ቀደም ጀነራላት ዝነበሩ ናይ በሽር ሰብ ጉሩብ ማለት እዩ ናብ ስልጣኖም ይምለሱ ኣለዉ። እቲ ሓደ ዝነበረ ንዕኡ ኣብ መሓይር እትዮሞ ኣለዉ ማለት እዩ። ናይ ገዛ ዕፁ ገይሮም ኣለዉ። ሕጂ ኢሳያስ ዝኣተዋ ዓዲ ኩሉ ግዜ ከምዚያ ንኤርትራ ድሂኽዋ፣ ኣራማሲስዋ፣ ሕቑራ ሴርዋ፣ ንሱዳን ኣትሎ፣ ኣብ ኢትዮጵያ ኸ፣ ኣብ ኢትዮጵያ እዚ ኩሉ ደም ዝፈስስ ዘሎ ናይ ኢሳያስ እዩ፣ ኢድ ናይ ኢሳያስ እዩ። ሕጂ ኢሳያስ ኣብ 80ታት ኣትዩስ እንታይ እሞ ስልጣን ደልዩ? ሕጂ ምናልባት ደቁ ንውሕስነት ንደቁ ክኸውን ደቆ ከስግሮም እዩ። ጎንዳር ጎጃም መሬት ገዚእሎም እዩ፣ ኦረዲ ክነብሩ እዮም። ግን ንዓቶም እንተኮይኑ እምበር ሕጂ ኢሳያስ ብሕጂ ኣብ ስልጣን ክነብር እየ እሞኒ ስልጣን ክብህግ ብሂጉ ክነብር ኣይክእልን እዩ። እዚ ዝብል እምነት ኣለና ኣነ ካብ ስር መሰረቱ ማለት እዩ። ስለዚ ንሕና እንታይ ኢና ክንገብር ዘለና? ካብ ስር መሰረቱ ንሕና ዘገድሰካ ሕብረተሰብ ክትመዝን ክትመርጥ ክትክእል ኣለካ። ነየናይ ሕብረተሰብ ኢና ንሕና ክንነብር ንደሊ? ንህዝቢ ትግራይ ስለምንታይ ንከላኸለሉ ኣለና? ህዝቢ ትግራይ ይተዓወት ክዕወት ኣለዎ ዘብለና ምኽንያት መበገሲ ነቑጣ ኣለዎ። ኣነ ካብ ዜሮ ይብገስን እየ። ካብ ዜሮ ዝብገስ ተኮይኑ ሰብ ፖለቲካዊ ትንታነ ዘይፈልጥ ማለት እዩ። ሓደ ሓደ ሰባት ኣብዚ ማስ ሜድያ ከምዚ ናይ በዓል ሆሊውድ ኣክተራት ተፈላጥነት ክሕድሩ ደልዩ ነው። ሽሞም ብዘይገድስ፣ እንታይ እዮም ዝገብሩ? ነቲ ትግራውነት ኣብ ጎኒ ህዝቢ ትግራይ ኣለና ስለ ዝበልካስ ከምዚ ሓለፋታት ትረክብ። ሓለፋታት ናይ ምንታይ? ኣነ ጆምላ ካብ ህዝቢ ትግራይ እንታይ ሓለፋታት ደልየ? ዋላ ሓንቲ ይደሊና እየ። ኣነ ንህዝቢ ትግራይ እንድሕር ዳ ሰርቫይቭ ድሕር ድሒኑ ነዛ ትግራይ ትበሃል ከም ሃገር እንድሕር ዳ ሃገር ኣቢልዋ ፅባሕ ንጎ፣ ኣነ ካብ ሆላንድ ዛዊነ ዛዊነ ክዛወር ንኽእል እየ። ከይደ ክዛወር ምስቶም ኣሕዋተይ ክፃወት ክዕልል ይኽእል እየ። ንዓደይ ክኣትወሉ ይኽእል እየ። ፀገም ዝበሃል ነገር የብለይ። ትግራዋይ ግን ትግራውነቱ ኣለዎ። ኣነ ኸዓ እታ ድንስቲ ኤርትራ ትበሃል ሽም ስጋብ ተበኪላቶ ዘላ፣ ስጋብ ካብ ተኼላ ዘይወፀትሉ እዋን፣ ንዓ ቁሊሕ ዘብል ነገር የብለይን። ብዛዕባ ኤርትራ ዝሓስበሉ ምኽንያት የብለይን፣ ብዛዕባ ህዝቢ ተዘይኮይኑ። ስለዚ ሓደ ሓደ ሰባት እንታይ እዮም ዝገብሩ? ኣለዉ ናቶም ርእሲ፣ ከምዚ ዋላ ሓንቲ፣ ተኣምር ዘይብሎም፣ ተኣምር ዘይብሎም ከምዞም ማሕበር ባዞ። በቃ ብዓድነት ጥራሕ ዝርእይዎ ንኹሉ ዓድነት። ሓደ ወዲ ዓዶም እንድሕር ዳ ማስ ሜድያ ወፂኡ ንዑ ሸር ሳብስክራይብ ህብዎ፣ ከም ሓደ ጅግና ፍሉይ ኣክተር ገለ ይመርፅዎ፣ እሱ ጥራሕ ዘመሓድር መስሎ። ሕጂ እቲ ርእሲ ኩሉ ግዜ ርእሲ ስለ ዘይሰርሕ፣ እቲ ርእሶም ፀቢብ ስለ ዝኾነ፣ ፀቢብ ቀርኒ ብዕራይ ወጊዎም ስለ ዝዓበ፣ እታ ናይ ቀርኒ ብዕራይ ኣተሃርማ ጥራሕ እዮም። ንመጻኢ፣ ርእሲ የብሎምን። ንመጻኢ ይሓስቡን እዮም። ንመጻኢ ይሓስቡን እዮም። ተመሊስኻ እቲ ዝኣመንዎ ሰብ፣ እቲ ዝኣመኖ ተመሊስኻ ይቕጥቅጦም ነው። ኩሉ ግዜ ሓረስታይ፣ ሓረስታይ። ሓራሚ ይፈልጥ፣ ብዕራይ በየን ይወግኦ ይፈልጥ። ጥራሕ ከምዚኣ እዩ ተኺሉ ምስ ከደ፣ በቃ ኣኺልዎ እዩ። ተመሊስኻ እቲ ዝኣመኖ ሓውኻ ይቕጥቅጦ ትሪኦ። እምባ፣ ምስዞም ሰባት እዚኣቶም ከመይ ኢልና ኢና ክንነብር? ኣበየናይ ፕላኔት ወይ ጠፈር እዮም ዝነብሩ ነይሮም? ቁሩብተይ ኣብ ኣውሮጳ መፂኦም ክቕየሩ ይክእሉ እንድዮም? ፖለቲካ ናበይ ይኸይድ ኣሎ? ሕጂ ኣነ ከም ጆን ብላክ ንሰብኣዊ ርህራሄ ጥራሕ ዘይኮነ ፖለቲካዊ ረብሓታተይ ስለ ዘለኒ ኣብ ጎኒ ህዝቢ ትግራይ ኣለኹ ኣነ። ኣብ ጎኒ ህዝቢ ትግራይ ክኾን ከለኹ ግን ሓለፋታት ደልየ፣ ተፈላጥነት ከሕድር ደልየ ኣይኮንኩን ኣነ። ተፈላጥነት እንታይ ዝሕድረሉ? ኣብ ማስ ሜድያ መፅእ ተፈላጥነት ዝሕድረሉ ምኽንያት እንታይ ኣለና ኣነ? እቶም ነብሶም ዘይፍትሹ፣ ነብሶም ዘይፈልጥዋ፣ ምናልባት ላይፍ ስለ ዝወፁ ከምዚ ዓይነት ጅግንነት ፈፂሞም ገለ ኮይኑ ይስምዖም። ጅግንነት ኣብዚ ኣይኮነን። ኣብዚ እኮ ጎስጓስ እዩ። እዚ ጎስጓስ እዩ። ጅግንነት ኣብ ኤርትራ ከሎ እዩ። ኣብ ኤርትራ ተነይርካ ነብስኻ ትፈልጣ ተኾንካ፣ ኣነ ከምዚ ነይረ፣ ብከምዚ ነይረ፣ ነብስኻ ግለፅ ተኢሎምኻ ክትገልፅ ኣይትኽእልን ኢኻ። እታ ትገልፃ ሓንቲ ሓፃር እያ። ሓንቲ ሓፃር እያ። ናይ ኤርትራ ማይ ወሪድካ ኣላ ከም ዘይትፈልጥ ትፈልጥ። ሕጂ ማይ ከይወረድካ ከለኻ ንኤርትራ ኣብዚ መፂኻ እንድሕር ደኣ ፍሉይ ታሪክ ዝሰርሓካ ኮይኑ ዝስምዓካ እንተኾይኑ፣ ብተጋሩ ኸዓ እንድሕር ደኣ ክትፍለጥ ደሊ ኣለኻ እንተኾንካ፣ ነብስኻ ኣይፈተሽካያን ኣለኻ ወይ ካልእ ዕላማ ኣለካ ማለት እዩ። ስለዚ ኣነ እንታይ እየ ዝብል ዘለኹ? ንትግራዋይ ምሕጋዝ ማለት ኣነ ተፈላጥነት ከሕድር ደልየ ኣይኮንኩን። ጆን ብላክ ከምዚ ገይሩ ኣነ ስለ ህዝቢ እየ ዝዛረብ። ተፈላጥነት ንዓይ ኢለ ኣይኮንኩን ኣነ ዝሰርሕ። ንህዝቢ ኢለ እየ ዝሰርሕ ኣነ። ነቲ ህዝቢ ከድሕን ኢለ እየ ዝቃለስ ኣነ። ንህዝቢ ኢልካ ከተድሕን ኢልካ ትቃለሶ ቃልሲ ንተፈላጥነት ክተሕድር ወይ ከምዚ ገይሩ ተባሂሉ ፅባሕ መንፀፍ ክግበረልካ ወይ ከዓ ክሬዲት ክወሃበካ ትሓስብ ተሊኻ ተኾንካ ነብስኻ ኣይፈለጥካያን ኣለኻ። ነብስኻ ፈትሻ ክብለካ እየ ደላኒ። ነብስኻ ምፍታሽ ፅቡቕ። ኣነ ነብሰይ ብጣዕሚ እየ ዝፍትሻ። ሰብ ክሕጎሰለይ ኢለ ዝገብሮ ነገር የብለይ። ነዚ ውፅዕ ህዝቢ ኣብ ጎኑ ኮይንካ ዝኸይድ ዘሎ ኣብ ልዕሊ ዝፍፀም ዘሎ ገበን ዓገብ ክትብል ፅባሕ ንግሆ ከዓ ፖለቲካዊ ረብሓ ስለ ዝኾነ እዞም ህዝቢ እዚ ከዓ ከም ህዝቢ ኣብቲ ከባቢና የርብሑና ስለ ዝኾኑ ኢድካ ሓፍ ኣቢልካ ኣብ ጎኖም ክትከውን ናይ ግድን እዩ። ካልእ እንታይ እዩ? እዞም ጀልጃላት፣ ሓየኽቲ ፈትሊ ከም በዓል እዚ፣ ስዒድ ብርሃኑ ዝበሃል ጀልጃል ቀደም ነጊረኩም ነይረ። እዚ ናይ ህግደፍ፣ CIA ናይ ህግደፍ ሓደ። ሓደ ክስታይ ማለት ተዓቢጡ ዝፀንሐ እዩ። ምስቶም ኣብ ስነ ጥበብ ከማን ነቶም ስነ ጥበብ ሒዞም ዘሎ ኣብቲ ዓዲ ተሓቢኡ እዩ ፀኒሑ ነይሩ። ቀደም ኢና ኣነ ቀደም ዋላ ኣብ ፕራይቬት ትፅሕፈሉ እየ። ስለምንታይ እዮም ሕጂ መብዛሕቶም ቶም ጀበርቲ ንሕና ኤርትራውያን ብኤርትራውያን ኢና ዝብሉና? ኤርትራ ብኤርትራውያን ዝብሉና ስለምንታይ? ሕሉፋት ኤርትራውያን ድዮም ኮይኖም? እዛ ኤርትራ ንዕኦም ጥራሕ ድያ ትብፅሖም ኮይና? እንታይ ትፀገሞም? ይርዳእኩም ዶ? ትሓስቡ ዶ ቁሩብተይ? እቶም ጀበርቲ ሲ ስለምንታይ እዮም ኤርትራ ብኤርትራውያን ኤርትራውያን ኢሎም፣ ከም በዓል ኣወል መንጋግ፣ ከም በዓል እዚ ስዒድ ትሪእዎ ዘለኹም እዚ ሕጂ ምስታ ኣመንዝራ ሸርሙጣ ካብ ኣምሓሩ ዝወለደት ኣቦኣ ሞት ኩናና ዝመተ እሞ ታሪክ ዋላ ሓንቲ ኣፍልጦ ዘይብላ ሄለን ጳውሎስ ትበሃል። ራእይዎም እንታይ እዚኣቶም ሕጂ ምርኢት ኣለዎም። እዚ ምርኢት እዚ ካብ መጀመርያ እዚ ስዒድ ብርሃኑ ዝበሃል ኣነ ነጊረኩም እየ። እዚ ሕቡእ ሰልፊ ናይ YPFDJ ካብ ቀደም ኣብ ኤርትራ ከሎ ናይተን ማሕበር ናይተን ሃማደ ቀንዲ ጎስጓስ ዝገብር ዝነበረ ኣብ ኩሉ ኣውራጃታት ከይዱ ወይ ጎስጓስ ዝገብር ዝነበረ ሰብ እዩ። ኣብዚ ክመፅእ ከሎ ከዓ ወረቐት ተዋሂብዎ፣ ግንዖ ተዋሂብዎ ይመፅእ። ሕጂ እንታይ እዩ ዝብል? ኣብ ትሕቲ ዝኾነ ይኹን እዋን ኣብ ትሕቲ ሃገረይን ህዝበይን ኣለኹ እዩ ዝብል። እንታይ ማለት እዩ ኣብ ትሕቲ ሃገረይን ህዝበይን? ኩሉ ግዜ እቶም ጀበርቲ ዝበሃሉ እቲ ኣመፃፅኣ ታሪክ ናቶም ስለ ዘስጎም፣ እቲ ኣብ ኤርትራ ዘሎ ስርዓት ብምሉኡ ትግራዋይ ወይ ከዓ ኣምሓራ ዘርኢ ስለ ዘለዎ፣ እዞም ደቀባት ኤርትራውያን ንኤርትራ እንድሕር መፅኦም ፅባሕ ንግሆ ንዓቶም ስለ ዘስግእዎም፣ እቶም ጀበርቲ ዝበሃሉ እዚ እዩ ዘስግኦም ዘሎ። ስግኣት እዚኣ እያ እታ ስግኣቶም። በዓል ጆን ብላክ ራዲካል እንድሕር ደኣ ንኤርትራ ኣትዮም፣ ፅባሕ ንግሆ በታ ማንነትና ክመፁና እዮም ዝብሉኻ። እዞም ባህሊ ኣልቦ፣ መሬት ኣልቦ፣ ሓየኽቲ ፈትሊ፣ ተኻረይቲ ኮይኖም ኣብ ኤርትራ እናተቐመጡ፣ ኤርትራ ብኤርትራውያን ንኤርትራውያን ኢሎም ይጭርሑ፣ ነብሶም ግን ኣይፈልጥዋን እዮም። ነብሶም ኣይፈልጥዋን እዮም። 90% ናይ ዓረብ ዘርኢ ዘለዎም ወይ ናይ ሶማል ዘርኢ ዘለዎም ሕጂ ብዝመፅኦም ኤርትራ ቀደም ኣቦታትና እዮም ተጋግዮም። ንስኻትኩም መፂኹም ኣብዚ ከም ተኻረይቲ ትቕመጡ ኣለኹም፣ ግን እዚ ፖለቲካ ንዓኻትኩም ስለ ዘይምልከት ኢድኩም ኣክቡ ክብልዎም እዩ ነይርዎም ኣብ ኣርባዓታት። ደሓናይ እንተውሃ ኢዶም ምእንታን እሳቶም ግን ክረብሑ ክብሉ፣ ምእንታን ደቀባት ኣብታ ሃገር ደቀባት ክኾኑ ምእንታን ኣብ ፖለቲካ ኣትዮም እዮም። ኣብ ፖለቲካ ኢዶም ኣትዮም ቁሩብ ተይተንቀሳቒሶም እዮም። ነዚ ሃገር ከዓ ኣብ ሰውራ ኤርትራ ብፍላይ ኣብ ህዝባዊ ግንባር ኣይነበሩን። ኣብ ተጋድሎ ሓርነት ኤርትራ ቁሩብተይ ነይሮም እዮም። ድሕሪ ኣብ 1998 ኲናት ተኻየደ ግን ሙሉእ ብሙሉእ እዞም ሰባት እዚኣቶም ኣብቲ ሃገራዊ ኣገልግሎት ግቡኦም ገይሮም ተሰዊኦም ተዋጊኦም ኣዋጊኦም እዮም። እቲ ጸገም ግን እንታይ እዩ? እቲ ጸገም እንታይ እዩ? ክንዲ ክብረቶም ሒዞም ስቕ ዝብሉ ባዕላቶም እዮም ክድፈሩ ደልዩ። ልዕለናስ ኤርትራውያን ክኾኑ ደልዩ። ሓንቲ ቃጥዒ መሬት ዘይብሎም፣ ንዕኦም ተራኸቦም ቋንቋ ዘይብሎም፣ ኣብ ገዝኦም ትግርኛ በልዑ ሰትዩ፣ ባህሎም ትግርኛ፣ ቋንቋኦም ትግርኛ፣ ጓይሎኦም ትግርኛ፣ ናቶም ትብሎ ቋንቋ ዘይብሎም ሲ ሕጂ ብዝመፅኦም ኤርትራ ብኤርትራውያን ንኤርትራውያን ይብሉኻ። እንታይ ማለት እዩ ኤርትራ ብኤርትራውያን ንኤርትራውያን? እዞም ኩሎም ራእይዎም እዞም ኣብ ከምኡ ዓይነት ህይወት ኣትዮም ዘለዉ። ፅባሕ ንግሆ ከዓ እዚ ኩሉ ዝገብርዎ ዝሰርሕዎ ዘለዉ ሕጂ ዋጋ ከፍሉሉ እዮም። ስቕ ኢልና ኣይንሪኦም ኢና። በዓል እዛ ስቶም ሳልሕ ትበሃል እዛ ኣረጊት ዕድሜኣ ሙሉእ ኣብ ስዑዲ ዓረብ ጋሕባ ዝነበረት ገፋሕ መዓኮራት ኣብ ሕጂ ኣሜሪካ ድያ ገለመታት መፅያ ኣብ እርጋና ምርኩስ ዝሓዘት ጓል 60 ጓል 70 ዓመተ ምህረት እንታይ ትፅሕፍ ኣላ ረኣይዋ። በዓል እዛ ኣብዚ ሕጂ ኣብ ሽወደን ድያ ስዊድ ዘላ ኣንፃር ኣዲ ብሌን ዝኸደት እዛ ኣረጊት ሰበይቲ እዚኣ ሕጂ ትሪእዋ ዘለኹም እሳተን ጉሩብ ናይ ኣልናህዳ እየን። ኣልናህዳ ከዓ ንኤርትራ ከም ኤርትራ ዘይኣምን ዘይፈልጥ ምስ ዳዓሽ ርክብ ዘለዎም ነቶም ናይ ዳዓሽ ናይ ኢራቅ ከጥቅዑ ከለዉ ክሳይ ዝገብሩ ነሩ ኣብ ጉሩብ ኮይኖም ገንዘብ ሓገዝ ዝገብሩ ነሩ በዓል እሳተን እዮም ዝጉስጉሶም ነይረን ሓገዝ ዝገብራሎም። ሕጂ እዞም ሰባት እዚኣቶም ነብሶም ኣይፈለጡን ኣለዉ። ልዕሊ ኤርትራዊ ኤርትራዊ ክኾኑ ደልዩ። ኢሳያስ ኣፈወርቂ ካብ ሱር መሰረቱ ነዞም ሰባት እዚኣቶም ከም ኤርትራውያን ኣይኣምነሎምን እዩ። ኣይኣምነሎምን እዩ። ቋንቋ ትዛረቡ? ባህልኹም እንታይ እዩ? ምግብኹም እንታይ ኢሉ ሓይትዎም ኮይ ኣብ ኣሜሪካ ሕቶ ሓይቶሞ መሊስሎም ኮይ። ስለዚ ክብሪ ሰብ ሓልው። ክብሪ ሰብ ዘይትሕልው ተኾንኩም ግን ኩሉ ግዜ ዲሞክራሲ ገደብ ኣለዎ ኢልዎም። ኣብቲ እዋን እቲ ሓንቲ ሓይታቶ ነራ፣ እዚ ናይ 94 ኢንተርቪው ዝገበረሉ ወይ ከዓ ኣኼባ ዝነበረሉ እዋን። ሕጂ እዚኣቶም እንታይ ሕሉፋት ኤርትራውያን ክኾኑ ይደልዩ ነው። ሕሉፋት ሓያ ክትፈትሊ ተኻረይቲ ገዛ እዮም። ገዛ ክገዝኡ ይኽእሉ እዮም። ዋና መሬት ገዛ ግን ብገንዘቦም፣ ገንዘቦም ኣሕዊ መሬቱ ወስድ ኣብ ምንታይ የብሉ? ዋላ ሓንቲ ክስታይ የብሎም። ስለዚ እንታይ ዝብል ዘለኹ ኣነ፣ እዞም ሰባት እዚኣቶም ትረቦ ኣኽፍዮሞ፣ ትረቦ፣ ትረቦ ኣኽፍዮሞ። ኣማፃም ክፈልጡ ክኽእሉ ኣለዎም። ምስ ወዲ መሬት፣ ወዲ ኣባት መሬት ክካትዑ የብሎም። እዚ ሃገር እዚኣ ኦፍ ኮርስ ከይዶምላ እዮም። ኣብ ፖለቲካ ተሳቲፎም እዮም። ኣብ ኩናት ካብ ግቦም ኣበርኪቶም እዮም። ልዕሊ ኤርትራዊ ግን ኤርትራዊ ክኾኑ ኣይክእሉን እዮም። ነብሶም ክፈልጡ ክኽእሉ ኣለዎም። ነብስኻ ዘይትፈልጥ ቋንቋ ስኢልካ ኣብዚ መፂኻ ንሰብ ክተደናግር፣ ዘይስኻ ክትመስል ገለገለ ከምኡ ዝበሃል ነገር የለን። ከምኡ ዝበሃል ነገር የለን። ስለዚ ኣነ እንታይ ዝብል ዘለኹ፣ ካብ ስር መሰረቱ ንሕና ንኸዶ ፖለቲካዊ ሃልኪ ንዓና ዘርብሓና እንተዘይኮይኑ፣ ዘኽስረና እንተኮይኑ፣ ክሳራታትና ኣኪምና ጥራሕ ኢና ስቕ ክንብል። እንተዘይኮይኑ በዚ ንኸዶ ዘለና ክንጥንቀቕ ክንክእል ኣለና ዝብል እምነት ኣለኒ። ስለዚ ምሳይ ዘምሰኹም ይቐኒየለይ። እታ ናይተይ ናይ መደበይ ናይ ሎማዓንቲ ከምዚኣ ነይራ። ህዝቢ ትግራይ ክስዕር እዩ። ሰራዊት ትግራይ ክስዕር እዩ። ውድቀት ንህዝቢ ኣምሓራን ህዝቢ ዞባ ቃዛን ኢሳያስ ኣፈወርቅን ኣብን፣ ዓወት ንህዝቢ ትግራይ ምስ ሰራዊቱ። ፅባሕ ከዓ ካልእ ሓድሽ ኒውስ ክንሰምዕ ኢና ማለት እዩ። ብወታደራዊ ዓይነት ተሪእናዮ ግን ወያነ ከይዱ እዩ ዝሕዞ የለን። ሕጂ ዋላ መቐለ ደብደብ፣ ኣብ ዓድዋ ምሳይላት ይተኮስ ዝቕይሮ ነገር የለን። ኣብ ዝቐረበ እዋን ከዓ ሕጂ ኣብይ ብክልተ መኣዝን እዩ ዝህረም ዘሎ። በቲ ንምዕራብ ህረም ኣሎ፣ በቲ ካብ ማእኸል ኣምሓራ ህረም ኣሎ ማለት እዩ። ኣብ መጨረሻ እቲ ናይ 0 ሰዓት ንኣዲስ ኣበባ ይኸውን። ስለዚ ኣብይ እታ ዝገብራ ብድሕሪ ሰዓሪ ትቆላ ኣድጊ ንሰባት እንዳቐተለ፣ እንዳሓረደ፣ እንዳኣሰረ፣ ልክዕ እታ ናይ ኢሳያስ ማንካ ወይ ከዓ ምርኩስ ሒዝዋ ስለ ዘሎ ብኣ ይኸይድ። ለውጢ ዝበሃል ነገር የለን። ተጋሩ ግን ክልተ ግዜ፣ ብፍላይ ነቲ ኤርትራዊ ክልተ ግዜ፣ ንህዝቢ ኤርትራ ክልተ ግዜ ኣዛሪብኩሞ ኢኹም። ክተዛርቦ ከዓ ይግባኣኩም እዩ። ምክንያቱ ብኣንነትን ትምክሕትን ተባዕጠ ሕብረተሰብ ኣብ መጨረሻ ውድቀቱ እዩ ዘቐድም። ህዝቢ ኤርትራ ከዓ ብኣንነትን ትምክሕትን ነብሱ ከይፈለጠ ንዕድሚኡ ሙሉእ ተጓዒዙ መጨረሻ ኣዋደቓ ፈረስ ወዲቑ ዘልዕሎ ስኢኑ ጠጠው ኢሉ ኣሎ። ነዚ ህዝቢ እዚ ክድንግፀሉ ኣይከኣልኒ። ነብሱ እንተፈሊጡ ፅቡቕ። ናይታ ጴንጤ መዝሙር እንዳሰምዐ ኣኒኒ ምኒኒ ናናናና ዋናናናናና ሻኒኒ እንዳልካ በዚ ጸልየሉ። እንተ ሓወየ ማይ ድጋም ጌርኩም ተገጨዉ። እቶም ኦርቶዶክስ ኢና ትብሉ ቤተክርስትያን ጌርኩም ተሳለሙ። ጴንጤ ኢና ትብሉ ኣብ ጴንጤኹም ጌርኩም ዘምሩ። ኤርትራውያን እቶም ሃይማኖት ኣለና ትብሉ ማለት እዩ። ብኸምኡ እንተሓወኹም ካልእ ዘሕዊ ነገር የብልኩምን። ካልእ ኣነ ዝሪኦ ነገር የለን። ስለዚ ሓደ ሓደ ግዜ ከም ናይ ቀደምና ላይፍ ኣይንኣቱ ኢና። ምክንያቱ ነዚ ህዝቢ እዚ ኣረዲኻዮ ኣረዲኻዮ ትርጉም የብሉን። ኣነ ብዛዕባ ዕላማ ናይ ንድሕነት ህዝቢ ትግራይ ኢለ ክኣቱ ተዘይኮይነ ላይፍ ብዛዕባ ናይ ህዝቢ ኤርትራ ዘዛርብ ብዙሕ ኣይኮነን። ምክንያቱ እዚ ህዝቢ እዚ ባዕሉ ዘምፅኦ ሰበብ ስለ ዝኾነ ይስሕኖ ኣሎ። ተኣጎደ ሓዊ ባዕልኻ ኢኻ ስሕኖ፣ ስሕኖ ኣሎ። ስለዚ ንሕና ህዝቢ ትግራይ ክዕወት እዩ። እቶም ኣንጻር ህዝቢ ትግራይን ንሞት ህዝቢ ትግራይን ትሓስቡ ዝነበርኩም ፈሺልኩም፣ ርዒድኩም፣ መኺንኩም ተሪፍኩም። ኣብ መጨረሻ ንህዝቢ ትግራይ እንታይ ክትክሕስዎ ኢኹም ኣነ ኣይርዳእንን እዩ። ካባኹም ካሕሳ እኳ ኣይፅበኒ፣ ግን ካሕሳ ናይ ህዝቢ ትግራይ ጅግንነት ጥራሕ ኢኹም ተማሂርኩም። ብፍላይ እቶም ብኣንነት ተባዕጠ ርእሲ ጥራሕ ሒዝኩም ትኸዱ ነበርኩም። እዚ ጅግንነት ናይ ህዝቢ ትግራይ ኣብ ግምት ኣእቲኹም ካብዚ ተማሂርኩም ነብስኹም ሓፂብኩም ፀሪኹም ናብ ሰብኩም ናብ ህዝብኹም ቅረቡ። ንዓና ኣንነት ኣብ ዘብፅሓና ነገር የለን። ህሉው ኩነታት ናይ ሱዳን ከዓ ሕማቕ ኣሎ ማለት እዩ። እቲ ወተሃደራዊ ሓይሊ እንድሕር ደኣ መፂኡ ምስ ግብፂ እዩ፣ እሱ እዩ ሓደ ነገር ክገብር ይኽእል እዩ ኣብ ኤርትራ፣ ኣብ ሱዳን ማለት እዩ። በዚ ኢና ክንሪኦ ንኽእል። ስለዚ ሰሰናይ ንዓኹም ወይ ይቐንየለይ። ሸር በልዎ ናብ ኩሉ ክበፅሕ። ኣብ ቀጻሊ ከዓ የራኽበና።